ቁጥሪ ሐሙሽተ ከነነበበሞ ኸፍ ክንብሊና ኸቡ ለማዓልቲ ብዛዕባ እምነት ኢና ክንዛረብ። እግዚአብሔር ይመስገን። እግዚአብሔር ሰናዩ እምነትን መኻይዳን ዝብል ወይ ከዓ ከምዛ ኣመና ንፍትነሉን ንምርምረሉን ርእስና እምነት ኣብ ህወትና ከም ዘላ ከመይ ጌርና ንፈለጥ ንብል ዝብል ኢና ክንርኢ። ኣምላኽ ይመስገን። ካብዚ ሓሙሽተ ኸነብበ ብእምነት እንተኣሊኹም ርእስኹም ፈትኑ፣ ርእስኹም መርምሩ፣ ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተ ዘይኮነስ መኸታ ዘይተፅንዑ ኢኹም። ስለዚ እምነት ከም ዘለና ንፍትን ኢና፣ ክንምርምር ከዓ ንኽእል ከም ዝኾና ይዛረብ ዘሎ። እምነት ከም ዘለና መፈተንን መመርመርን ኢና ሎም መዓልቲ ኣርባዕተ ነጥብ ክንርኢ ደጊመ ከም ብባይታ ጥቕሲ መበገሲትና ስለ ዝኾነ ብእምነት እስኩ ኩላህና ንበሎ ብእምነት እንተኣሊኹም ርእስኹም ፈትኑ፣ ርእስኹም መርምሩ፣ ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተ ዘይኮነስ መኸታ ዘይተፅንዑ ኢኹም። ኣምላኽ ይባረኩም ኣብ ዘለኹም ክበሎ ሃሌሉያ። ብእምነት ከም ዘለኹ ኣምላኽ ይባረኩም። ሓደሽ ኣጋይሽ ኣገልገልቲ እውን ንርኢ ኣለኹ። ኣምላኽ ይባረኩም ኩለኹም። እንቋዕ ደሓን መጻኹም። ዘይተራኸብና ኣብዚ ክልተ ሰለስተ መዓልቲ ንኣምላኽ ኣዝየ የመስግኖ። ዕድል ስለ ዝረኸብኩ ደጊመ ንሽማግለታት ማሕበራት ከመስግን እፈቱ። ከምዚ ጌርካ መጓሴኻ ሕሊፍካ ክትህብ ቀሊል ኣይኮነ። እግዚኣብሔር ኣብ ቅድሚኹም መጎስ ስለ ዝሃበኒ መስግን። እምበኣር ጳውሎስ ዝብል ዘሎ ኣብዚ ምዕራፍ እዚ ብእምነት እንተ ደኣ ሃሊኹም ርእስኹም ፈትኑ ወይ ከዓ ርእስኹም መርምሩ እዩ ዝብል ዘሎ። መኻይድ እምነት እምበኣር እቲ ቀዳማይ እምነት ከም ዘለና እንፈልጥን ወይ ከዓ ኣብ ህወትና ንርዳእን መኻይድ እምነት ምእዛዝ እዩ። ስክበሉ ነቲ ዝኣመናዮ ቃል እንታይ ንገብሮ? ድገሙለይ። ነቲ ዝኣመናዮ ቃል እንታይ ንገብሮ? ንእዘዞ። ስለዚ ከምዚ ኣመና ብምእዛዝና ኢና እንፍለጥ። ኣብ መፅሓፍ ቅዱስ ጳውሎስ ብዙሕ ግዜ ደጋጊሙ እምነት፣ ተስፋ፣ ፍቕሪ እናበለ ብዙሕ ግዜ ጠቕሰኒ ሓቀይ ዘን ሰለስተ ነገር እዚአ ንነብራ ኢሉ ኣሎ። ኣብ ቀዳማይ ተሰሎንቄ ቀዳማይ ምዕራፍ ቀዳማይ ቁፅሪ ክትሪኢ ከለኹም ግን መኻይዲ ናይ ዘን ሰለስተ ነገር ንርኢ። ናይ እምነት መኻይዲ፣ ናይ ተስፋ መኻይዲ፣ ናይ ፍቕሪ መኻይዲ። መኻይድ ደን ከዓ እዚአኒ ናይ እምነት መኻይዲ ኣብኡ እንታይ ኢልዋ ኣሎ? ግብሪ ወይ ከዓ ምእዛዝ። ኣብ ዝኾነ ቦታ እምነት ምስ ምእዛዝ ዝብል ክትረኽቡ ኢኹም ማለት እዩ። መኻይዲ ተስፋ ኸ እንታይ እዩ? ትዕግስቲ። መኻይዲ ፍቕሪ ኸ ፃዕሪ። ተስፋ ዘለዎ ክዕገስ ኣለዎ፣ እምነት ዘለዎ ክእዘዝ ኣለዎ፣ ፍቕሪ ዘለዎ ኸዓ ክፀዓር ኣለዎ። ብፃዕሪ እያ ትፍፀምካ ፍቕሪ ሓቀ ቆርብ ከብረሃ ዶሳ መቸም ኣብ ዓለም ንተምሃርናዮ ትምህርቲ ነቲ ፅቡቕ ዝገበረልካ ፅቡቕ ምግባር ሓቀ ትምህርቲ ክርስቶስ ግን ንፀላኢኻ ኣፍቅር ስለ ዝኾነ ተዛኒኻ ይኮንካን ፍቕሪ ትፍፅመ እንታይ ደኣ ብፃዕሪ ፃዕሪ በሉ ጀኹም መኻይዳ ስለ ዝኾነ ፃዕሪ ብፃዕሪ እያ ትፍፀም። ናተዛነኻ ትፍፀም ፍቕሪ የላን። ክርስቶሳዊ ፍቕሪ ከነፍቅር ወይ ከዓ ክንፍፅም እንተደኣ ደሊና መኻይዳ ፃዕሪ እዩ። ፃዕሪ ፍቕርኹም፣ ትዕግስቲ ተስፋኹም፣ ምእዛዝ እምነትኩም ኢሉ እዩ ዝዛረብ። ስለዚ ዘን ሰለስተ ዓበይትን ኣዝየን ኣገደስቲ ነገራትን መኻይደን ከዓ ኣሎ። ክንደይ ሰባት ተስፋ ኣለኩም? ተሓገሱ፣ ተሓገሱ። ተስፋ ብትዕግስቲ ኢኻ ትረኽባ። ክንደይ ሰባት እምነት ኣለኩም? ነቲ ዝኣመንኩምሞ ተኣዘዝዎ፣ ብምእዛዝ እያ ታ እምነት ትግለጽ። ክንደይ ሰባት ኢኹም ናይ ክርስቶስ ፍቕሪ ዘለኩም? እታ ፍቕሪ ክርስቶስ ከዓ ብምንታይ ትፍፀም? ብፃዕሪ። ስለዚ እምነት ከም ዘለና እምበኣር ናብቲ ርእስትና ክንምለስ ብምእዛዝ ኢና ነቲ እግዚኣብሄር ዝበለና ከም ዝኣመናዮ ንገልፀሉስ ብምንታይ እዩ? ብምእዛዝ። ኣቦና ኣብርሃም ናብቲ ንርስቲ ክቕበሎ ዝተኣመመሉ ስፍራ ክወፅእ ምስ ተፀወዐ ቀፂላ እንታይ ትብል? ብእምነት መፅሓፍ ቅዱስ ኣይንበብኩም እንዲኹም ኣተሓጉዝና ባ ዋዋዋ ናብቲ ንርስቲ ክተኣመመሉ ስፍራ ክወፅእ ምስ ተፀውዐ ብእምነት ተኣዘዘ። ዕብራውያን 11 ብእምነት
بولوس كملسكم بامنات تعززه سلازي مس امنات انتي نرى لنا مئزاز سلامنتايو بامنات تعززه زبل زلو مسيلكم امنات امنات كوين ايكونت دوتبل انتي دالوا مئزاز زبحال نجر حجني اناي نتي مئزاز يلو زلو مسيلكم نتمو صو نتم خادو مخنياتو انا نابزر اي كامدري ابيلكا وصا امس بولوس دغرمكم ود 75 عامتي 75 عامت زغبرسب ابعد خوف كبل يزفوتو ريساي كرحق ايدلني يدبلك حقي نابزي فولت عد خخيد ايدلني اذا سبع عايز ود 75 عامتي اسو طرح يكونن ابو تاريخ ابت خبابتي يموت دلو مسبو وصيو ابزت تدا نغرلو نابي كم زخيد ابزي فلتلو غيزي حد زي فلتو خا زي تلمامدو دمص مصيو خا انا نابزر اي كامدري وصا كبار خكاي نبرخت كغبركاي زبل دمص خا امصي حج انت هاي بلالو ابراهام نابت نرست قبولو اتعممملو سفرا كوص مستتصوعه بامنت تعززه نابي كم زخيد كيف لطه بامنت وصا اتبل سلازي امنت كم زلنا انرغاغصلو حدا منغدي انتايو مئزازي دواي تبلني خا ابتي ز تردا اكا نغر ابتي ز امن كايو نغر من قسقاس اخا تجمر مخنيات مئمانكا كم ز امن كا ترغاغص حدا ب مخات كايو املاخ استمسكنا يخون ابوزح بوتا امنت بمئزاز كم تغلط ابرومي حدا حموش خطر خبو تخول يخوم سلاسمو اب كله مهذاب مئزاز امنت كنتكل ياتبل سب امينه خبل كله انت اي نتزا امون انت خغبرلو كئززو سلازي مئزاز امنت كنتكل تبل رومي 10 تشدش 24 20 شدشنون مئزاز امنت نخلهم اهذاب يبل سلازي امنت ابزلو مئزاز اخاتري نتقال مستعززنا يو خايو تقال ابانا معياي زجمر اغزابهر مسغن مريم اب فطره كوينو زيفلت تامراتيو ابا تفصيمو تامر مالت كفطره عالم جميرو كوينو زيفلت تفصيمو زيفلت نجر انتي نبلو تامرينا نبلو سلازي زنا مريم زمصه ملختي بجبرائيل كوينو ديفلت نجر سلازي ذا سبيت زيئه كما يخون الى توسات رحاله مخناتوس تغكل حتو تغتكل زخونه حتو حاتيتا شعوت ملاخ تايلو امسيلكم نعم لخز سانو نغر سلازيله اتاسف ديلناتا نتتاخوم زلوس كون بولو انت خوم كوينو خوم زلو نايت فولتنيخوم نعم لخز سانو نغر سلازيله بولوا انتي مالدي مسيلكم يتساكو ايدلو نعم لخز سانو نغر ها سلازيله اتا السابع تبلي ازمركي ازور حز شاد شايا ايو حل حدا غيزي كو زي كونا نغرا بهوتنا خفصم كله دغف ندلينا سلاز انت ايلو دغيفوا نا املخ زسانو نغر سلاز يله سلاز نا املخ زسانو نغر كاب زي يلو انيخو باريا اغزابهر كم زربخه يخونني امنت بمئزاز يزفصم انيخو ايلا آمين إلا قال إغزي أبهر أبهي وطنا أتي أبقو أوو زخونة أباناخ أب آمين إزعي أب إغزي أبهر نقرات كلهم أوو إيوم أباين أباخاتكم إنك آمين مستباه لتعيو يفتصم آمين إسك آمين ملو أزبيت أتعاويلك بل آمين بل أتا آمين بل عاويلك آمين أب سماي أوو إيو بزعباي أب زمدر زخاء أنت أيبل آمين وريسك إخا آمين دحين كايخه بلا نسمات امين كله ابز مدرزي امين انابلكا نتقال بمئزاز اناصنعكا ناتكا امين يزنقاساوسو لسبته سلونقي ازيوم سمعت يوم سبته سلونقي استفلهو سبات يوم سمعو سلاز فصلو زنبر باولوسي سغا مصات كريستوس اوصحيفلو ايكون نمنتا مسيلكم اغلغلت حدا حدا غزيت نوح زخدو ازيوم صبوق زغلغلو نتايو غرات ندحرطيعا مخنياتو ندحراب زين دحر دعا خمزي حج تغورو ادلهم امين بول حرا ندحر زي حيله اي تقدحاني خا مالتيو تسلونقي ازيوم زسمعو سبات يوم نيروم دغتات يوم ازيوم ازيوم سلاز باولوس غبابي كيدو كسا مصات يصحيفلو دز بولوم امين يبلو نتقال تقبل يبلو حج انت ايلو مسيلكم ابو اتي بانا اتسبك وانجيل نسغاتكم اتقبلكمو دحر دايلو مليسو زامنكم امو ابخاتكم زعيز الله امين اتا
እተቀበልኩሞ ዘአመንኩሞ አባኹም ከአንታይ ዝገብር ዘሎ ዛዓይ ዘሎ ቃል እግዚአብሔር ማዓሲ ዛዓይ መሲለካ ምስተቀበልካዮ ምስአመንካዮ መዕያ ይጀምር ሃሌሉያ ስለዚ ማርያም ረአይዋ አሜን ምስበለት እትዕዮ ድሮ ናይ ትልዑል ኃይሊ አጽሊሉ ድሮ ጥንስ ጀሚራ ማለት እዩ አሜን ምስበለት ሽዑቱ ጽሑፍ እንታይ ይብል መሲልኩም እቲ መልአኽ ካብ ኣሓለፈ ድጎምሎ ዩ ዘቓዚያ እንታይ ማለት ይመስልኩም ስለዚ አመነት ጊዜ አይወሰደትሉን ከይዱ መልአኽ ሒዙ ዝውዓለ ጊዶን ትዝክርዎ እንዲኹም መልአኽቲ ሒዞም ዝውዕሉ ከልቱ እንታይ ፃት ኣለኹም ሰኣን ምእማኖም መልኣኽቲ ሒዞም ዝውዕሉ በጊዕ ክሓርድኡ ዝውዕሉ ዝነቐፀ ክርሕስ ዝረሓሰ ክነቅፅ ገለ ክብሉ ኮ ክሕዝዎ ዝውዕሉ መልኣኽ ደው ኢሉ ድውዕል ኣሎ እዛ ሰበይቲ እዚኣ ግን ብርክቲ እያ ኣሜን ይኹነኒ ኢላ እሞ ከዓ ነቲ ዘይከውን ነገር ክንደይ ሪስክ ከኽፍላ ዝኽእል ነገር ኣብ እስራኤል ከዓኒ ብጓላ እንድሕር ክስታ ኮይናስ ኣቶም ሰባት ዝወሰዶቶ ኣይተሰብ ከላን እዛ ሰበይቲ ኮ ኣይተሰብ ከላን እምበር ክንደይ ሽግር ኩያ ክትስከብ ነዚ ኩሉ ያ ኣሜን እነኹ ትብል ዘላ ነቲ ውርደቱ ነቲ ፀርፉ ነቲ መከርኡ እነኹ ቃል እግዚኣብሄር ኣብ ሂወትና ዝዓይ ምስ ተቐበልናዮ ንኣምኖ ምስ ኣመናዮ ኣባኻትኩም ዝዓይ ዘሎ እያ ትብል ኣታበላ እዚኣ ኣባኻትኩም ዝዓይ ዘሎ ቃል እግዚኣብሄር ምዕያይ ዝጅምር ኣብ ሂወትና ክንኣምኖ ኣሎን ሃለሉያ ምእዛዝ እዩ ሓደ መግለፂ ናይቲ ዝኣመናዮ እምነት ብምእዛዝ ዛዓይ ኣብ ሉቃስ ሓምሻይ ምዕራፍ ኣብኡ ጴጥሮስ ክትረኽቦ ኢኹም እዚ ጴጥሮስ እዚ ለይቲ ብምሉኡ ፅዒሩ ዘይሰለጦ ሰብ ሓቀ ዘይሰለጦ ሰብ ንግሆ ምስ ወግሐ መርበቡ ዝሓፅብ ዘሎ ሰብ ድቃስ ብዙሕ ዝደሊ ሰብ ዝጓሃየ ዝሓዘነ ሰብ ድኻም ዘለዎ ሰብ እዛ መዓልቲ እዚኣ ንዓይ ትገርመኒ እያ ንምንታይ ንየሱስ ጃልብኡ ከም ዝፈቐደሉ ኸማን ሓደ ዘንፀርፀረ ሓደ ዘይሰለጦ መቸም ኣብቲ መደብ ኣምላኽ ተለኻ ኣለኻ ኢኻ ስክበሎ ነቲ ኣታ ተለኻ ኣለኻ ኢኻ ታ ዋ ሓደሓደ ግዜ ፅዋዕናትካ ከም ዘይኮነ ትፈልጠኮ በዚ እዩ ኣብ ኦፊስ እንደኺዱ ኣብ ኦፊስ ክትከዱ ከለኹም እኮ እቲ ሓለቓ ገለ ዝፈቅድ ከመይ ኣሎ ትብላ ነታ ሰክረታሪ ድሓንተ ኣሎ እቲ ሓቀይዶ ከምኡ እኮ እዩ ሓደ ነገር ክፍቀደልካስ እቲ ህወት እቲ ክስታይ ስደሓን ክኸውን ኣሎ ጴጥሮስ ኣብዛ ሰዓት እዚኣ ዘይሰለጦስ ክበሉ ድቃስ ዝደሊ ዝደኸመ ርኢኹም እዚ ክበሉ ከሎስ ጃልባኻ እንዶ ክጥቀመላ ኢሉ ሕራይ ሂብዎ ዝያዳ ድኻሚ ክውስኽ ከይዱ ከይድቅስ ዝያዳ ዋጋ ይኸፊ ኢሉ ድሓር ጎይታ ክምህር ከሎ ብታ ጃልባ ኮይኑ ብዙሕ ነገራት ክርኢ ጀሚሩ ጴጥሮስ በቲ ካብ ኣፉ ዝወፅእ ቃል ኣብ መወዳእታ መቸም ኣምላኽ ጃልባኹም ተጠቒሙ ህወትኩም ተጠቒሙ ኣይድርብየኩምን እዩ እቲ ዝጠቐምኩምዎ ጎይታ ክጠቕመኩም እዩ ሕጂ ሓደ ሓቂ ክነግረኩም እዩ ንምግፋፍ ዓሳ መርበብካስ ደርብዮ ኢልዎ ሕጂ እንታይ ክጅምር ማለት እዩ ንድሕር ኣሚኑ ንገሩኒ ካብ ንታይ ክጅምር እዩ ካብ ምፍታሕ መርበብ ኣንተወይ እንታይ ገይርዋ እዩ ርኢኹም እምነት ከም ዝመፅእ ኣብ ህወትና ብምንታይ እያ ትግለፅ እየ ዝብል ዘለኹ ብምእዛዝ እያ ሕጂ እዛ ኩላ ተስፋ ቆሪፅካ ርስሓት ውልጊስካ ትመርበብካ ኣሳሲርካ ክትከይዲ ሓሰብካ እንደገና ፍትሓዮ ምክንያቱ እንታይ ጌርካ ኣለካ ማለት እዩ ሕጂ ኣሰ ምእማን መፂ ኣሎ ማለት እዩ እንደገና ክትፈትሖ ምእማን መፂ ኣሎ ፈትሖ ጀሚሩ ማለት እዩ ሓንቲ ቃል ግ እንታይ ኢልዎ ንጎይታ ለይቲ ብምልእታ ፅዒርና ዝሓዝናዮ የብልና ምክንያቱ ዓሳ ክትገፍፍ ከዓ ክፅልምተሎም ኣለዎ ምክንያቱ ናበይ ክመፁ ናብቲ ላዕሊ ክመፁ ተወጊሑ ብርሃን ምስ ኮነ ተሸኺቶም ኣብ ታሕቲ እዮም ዝኸዱ ማለት እዩ ስለዚ እቲ ዝፀልመተ ቦታ እዮም ዝኸዱ ኣምላኽ እንድሕር ደኣ ኣዚዙ እስኻ ከዓኒ ነቲ ቃሉ ተኣሚንካዮ ግን እቶም ቀትሪ ኣብ ታሕቲ ዝውዕሉ ኣብ ላዕሊ እዮም ድመፁ ምእዛዝ ካሲ ነገራት ክገላብጥ ይብለካ ኣለኹ ታ ህዝቢ ናይ ምእዛዝ ሓይሊ እዩ እዚ ኣሜን ናይ ምባልካ ናይ ምእማንካ ሓይሊ ለይቲ ብምልእታ ፅዒርና ዝሓዝናዮ የለን ሕጂ ግና ብቓልካ ኣሜናታ ብቓልካ እዚ ካብ ኣፍካ ክወፅእ ፀንሐ ቓልካ ከስልጥ ርኦ ፀኒሐ
اب سبات كعي خريو صنيحه حجون عيون كسرحلايو سلازي بقال كان مرببي ادربيو تبل شعتا صحفتايتون مسلكو ازي مسغبرو اسكبلوا بزح عسا حز مئزازيو نغرات زلوطوم هللويا كم زعمنا نفلت نتزعمنا يو انتي نغبرو نئززو ازي مسغبرو يا تبل امنت بمتاي تغلط بلالخو بمئزاز هللويا سلازن دحر ذا اديت عزيزنا ابي هوتنا نريو نغير يلن امنت حاله حاله غزي امني امني نبل كن ابتناي مئزاز من قسقاس كن اينرئنينا كساب بمئزاز زي تنقسقسنا خا ات نغرات كم زي كون كن فلت يغبا انا امنسي اغزيابهر نتوم كهنات اب بولي كيدانسي انتايلو مسيلكم نتي روبا يردانوس نخسغروس اتوم كهنات تابوت ايروم كبد اغروم نتماي مستعمو ايو اتماي توحج انتاي زخوني لو دو زبل لو سلاذ خيره غصكايو ها دواهي بلني مخاس اسمعوا زيا املاخسي انتايو ابت حاغاغي زي ديسا غوروم دحان كلو تمريت ات تصحاي غلو خولو ات بحري قرب ات روا قرب غوديلو خولو حقه غوديلو خولو سي تساغرو غليخه امن ندار غصكا غلد سغر لو بوتا غليخه امسافن تاريخو مخا دلدل كالو نمنتاي بتدلدل زي ساغرو نمنتاي كا اب حغاي دي ساغرو اسو منجد لو اسكولو نتطا حدلو تاي املاخ ده امسخ از خيت زلو سي سمحواتي ننخولو نحنا خسنينا نعنا يكونن زخي زلو ات زي كون نغر ابي هوتنا نا غبر ايز وسدنا سلازي دلدل تغبرو حل حد زي ابي هوتنا ندر ايون تادينا نمسل املاخي بزي ادلدل زي امصي خاسي اتاساس صرحك يا دلدل انديا تسفا زلوات مسلك ادلدل زي اتتقملا بلاك تبلو املاخ نتسخات صرحك ايو اي تقملوني دلدل كان اخا اسخاب حقاي كتساغري خدل نسو كن اب كرمتي كو ايدبل يوردانوس اف نقف ابزمل قالو بلو زقال زي اف نقف ابزمل قالو صح تبغس يلو حجي هزبخه وايز املاخ زسي انتي بالحقاي حليف كاد انا اف نقف دمل قالو نعنا يطرح تبغس اندحر امين كحج انت حت تكبر كم تهزبولو نتا تابوت تسخيمم ابي خما تخولو افتا روبا ابت اف اف نقف زملائه تعبيت يردانو سمعهم ولهم تاي مالتي من دفرن كواي من حلفن من سغرن زبل تعبيتو كواي ابت ساعتتي اي كابك زي ابي هرز عبد نغير يله نسو كله يزخ ابزا ساعت زي اسلز امونوس نابي مصيو ناب قدميت مصيو ترغصوس اتي ماي اب ادم زبحل بوتا قومه يبل تزحلف حليفو تسترفه كن ابرحو بوتا بحريتا كوينو تطاويل زي قربنا يو زي رغصنا يو ربع دو اي كبلني زي قربنا يو معصوت عزيزنا اي كفتنيو رايدو كخفت تخوينو معصوتات امين كان دحركونكا كيدو زبز دلو معصوتات ريخمو لهمش ممس قربنا انت هاي ديدغبر كابو يمتي تايدا بيتروس مس متصي بيتروس راي وند تليتي غويتا حيزو مس متصكو اسقيلا ميم كيدوم حقه بقى ممس قربوت معصخ انت هينو تخفيتو مئمان مالت مئزازي حواته مئمان مالت هاي مالتي مئزازي سمعو زي اسال سيتي ياريكو حدا درع بوتاي درع مالت غوبو يكون كن سراوي صبو غيرو زعارودو كبتخ كسبرو زيت خيل نغري اذ خمزز امسل حيلو زلوو دفع بمنتاي تسيرو مسيلكم بمسغانا املخ مود اتانتايلو مسيلكم زقال تنيلكم سمعوا نفس وكف ددحري ولا بلو نن قدميو يخيت ايغرمكمن اب قدميوم كنتاي زلو ارد ايدلو كن اغزي ابهر تايلو نفس وكف نقدميو يخيت يلو حجينا زي اتئزاز ادي خايت ازازانيا اغزي ابهر تاير الله مسلكم يخيدكم لهم كله زفرس اتا زفرس بلوا قرمي خاندي دخيد نسو زفرس
ታቦት ኪዳን እግዚአብሔር ዛዓርፉላ ቦታ ኸደል የለው መንገድ ሰለሰ ማዓልት ቀደመም እኮ ይዝብል እግዚአብሔር ቀቀድሚኻ እኮ ይዝኸይድ እሱ ሐሊፉዎ ይፈሪሲ ንዓኻ ኢደ ይፈረሰ ስለዚ ንስኻ ነቲ ኣብኡዎ ዝኾነ ነቲ ኣብኡ ዝፈረሰ ተንቀሳቐስ ሕጂ እንታይ ኢኻ ትገብር ስቕኢልካ ኢኻ ትኸይድ እትገብኻ ኣሎ ከማ እኳ እያታ ፅሕፈት ቀሲልኩም ኣንብቦ እያሱ ምስከዱ ኣሚኖም እኳ እዮም ከይዶሞ ተኸድዎስ ምስ ቀረቦም ልክ እቲ ድፋዕ ስናበይ መፂ መሲልኩም ንቅድሚት መፂ ወደቐ ንቅድሚት ገፁ ኢሉ ወዲቁ ማለት እዩ እሶም ከ እንታይ እዮም ዘሎ ኣበዮም ዘሎ ኣብ መንገዲ ዘይጀመርካዮ መንገዲ ጎቦካ ክፈርስ ኢልካ ከይትሓስብ ተንቀሳቐስ ምእማን ማለት እንታይ ማለት እዩ ምንቀሳቐስ ምእዛዝ እዩ ምእዛዝ ጎቦ እንዳረእኻ ስኪድ ትብለካ ከምዚ ወታደራዊ ትእዛዝ እያ እዚኣ ሓቀ ወታደራዊ ትእዛዝ ኪድ በዚ እንድሕር ኢልካ ክጋጮ እንዲ ኣይትብልን ኢኸ ሓለቓ እዩ እሞ ስቕልካ ኢኸ ትኸይድ ጎይታ እዩ እሞ ኢሉ እዩ እሞ ንሱ ይፈልጥ እዩ እሞ ዝገብሮ ተንቀሳቂሶም ስቕ ኢሎም ንቅድሚት እንዳረኣዩ ኸይዶም እቲ ጎቡ ከዓ ንቅድሚት ወ ምእዛዝ እንታይ እዩ ምእማን እንታይ እዩ ምእዛዝ ተዓጠቕቲ ዶ ትዝክሮም ኣብ ናይ ቃና ናይ ገሊላ እዞም ሰባት ዝገርሙ ዶ ኣይኮኑ እዛ ውራይ ኩላ ናብ ሕሜታ እያ ኣትያ መቸም ኣብ ዓድና ሓደ ምስላ ትፈልጡ ዶ ትኾኑ እዚ መርዓ ግበር ክትሕመ ሙት ክትነኣድ እዩ ዝበሃል ሓቂ ሕጂ እንድሕር ድኣ መርዓ ገይርኩም ኣፅብብዋ ኣግፍሕዋ ገለ ሰብ ክዛረብ በቃ ሓሚ እዩ ክክልተ ኮይኑ ገለ መለ ጨዋ ኣብዚ ሕምሉ ገለ ኣሎ ምስ ሞትካ ከዓኒ ኩላ ሰብ ሕያዋይ ነይሩ ወደ እብለልካ ሓቆም እዮም ሓቆም እዮም መርዓ ግበር ክትሕመ ሙት ከዓ ክትናኣድ ኢሎም እዛ ናይ ቃና ናይ ገሊላ ረአይዋ ወይኒ ምስ ተወድአ ተበፅሚፂ ኮ እቲ ገዛ ከክልተ ኮይኖም ዓቕሞም ዘይፈልጡ እንታ ክገብሩ ዝኩሉ ሰብ ኣኪብካ እሱ ምስ ዓርኩሳ ምስ መሓዛኣ ኩላ ዘረባ ብዘረባ ኮይና ማርያም ናብ ወዳ ኸይዳ ወይነ እምበር የብሎም ኣታ ዝጎደለ ምስ ረእኻ ናብኡ ከይድካ ጥራዕ ኣብኡ ሓደሓደ ግዜ እኮ መፍትሒ ደይነ ምፅን ሓደ ሕድና ኢና ነጉረምርን መፍትሒ ግን ኣብኡ እዩ ኣድዩ ጥራሓ ኸይዳ ወይ ንንበር የብሎምን ወዲኦም ኢላት ግዜኡ ስለዘይበፅሐ ጥራሕ ወላ ሓንቲ ይገበረ ድሓር ግን ፀኒሑ ክገብር እንድዩ ነቶም ተዓጠቕቲ ሓንቲ ቃል ተዛሪባቶ እሱ ዝብለኩም ግበሩ ክእለት ኣለዎ ዓቕሚ ኣለዋ ኣታታታታ ዝብለኩም ግበሩ ዝብለኩም ግበሩ እሱ ዝብለኩም ዳኣግበሩ ዞም ደቀይ እሱ ዝብለኩም ግበሩ ይኽእል እዩ ኣብ ውድእ ምጅማር ይኽእል እዩ ሓደራ እመኑ እስኹም ተኣዘዙ እኳ እያ ትብሎም ደላ እቲ እምነት ብምእዛዝ ስለዘይተገሊፁ ፍፃሜ ኣይረክብን እዩ መኻየዲ እምነት ምእዛዝ ይብለኩም ኣለኹ ድሓር ከምታ ዝበለቶም መፂኡ ጎይታ ነዚ ጋንእ ማይ ምልእዎ ተበሎም ሲ እንታይ ሰሚዖም ኣሎ ቅድሚኡ እሱ ዝብለኩም ኩሉ ኢኹም ትገብሩ ከመይ ኢሉ ይትበል ካበይ ክመፅእ ኣይትበል ስቕልካ ጥራሕ ኢኻ ትገብር ምልኣዮ እዞም ተዓጠቕቲ ማለት እኮ ሓደ ወይኒ ወይኒ ንክኸውን ናይ ሶሙናት ድዩ ናይ ኣዋርሒ ድዩ ኣፀቢቕካ ህዝብካ ተሕግሶ እንድሕር ዳኣ ኾንካ ኣፀቢቑ ዝሓገየ ድዩ ክትገብረሉ መዓልቲ እዩ ዝወስድ እዚ ኩሉ መስርሕ ኣለዎ ሓቀይ ሓደ ወይኒ እሶም እፈልጡኦም ክንድኡ ከም ዝወስድ ነቲ ወይኒ እፈልጡኦም ስቕኢልካ ማይ መሊእኻ ወይኒ ተምፅን ኢኻ ብመስርሕ ክሓልፍ ምዃኑ እፈልጡኦም ግን ሓንቲ ብልፅ ትቓል ሰሚዖም ንሱ ዝብለኩም ግበሩ ኣታበልዎታ ንሱ ዝብለኩም ኩሉ ግበሩ ኩሉ ከ ኣለዎ ንሱ ዝብለኩም ኩሉ ግበሩ ሕጂ ፀወታ ኣይኮነን ረአዩ ማይ ማይ መሊእኻ ምልኣዮ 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 ሕጂ ቅድሕዎ ነቦዳስ ከዓ ሃብዎ ክብል ከሎኮ ማይ ኣይኮኑን ክቐድሑ እሶም ዝሓስቡ ዘለዉ ተደጊፎም እዮም ቅድም ንሱ ዝብለኩም ኩሉ ግበሩ ዝብል ሕጂ ከዓ እቲ ኩሉ ዝኽእል ቃል መፂ ይዛረብ እዩ ዘሎ ምልእዎ ኢልዎም እዩ ክቐድሑ ከለዉ ሲ ወይኒ እዮም ከምዚ ቆድሑ ኣሚኖም ክፍት ኣቢልካስ ከምቲ ቀዳማይ ዘይተወድአ ዝነበረ ወይኒ ዘባፃፅሕዎ ዝነበሩ ልክዕ ከምኡ ክቕፅሉ ስርሖም ምዃኖም እዮም ቀዲሖሞ
ነቦዳስ ስለዝበሎም ናቦዳስ ከይዶም ነቦዳስ ይቦሙ ካበይ ከምዝ ሆነት ወይኒ አይፈለጠን ሐደ ሐደ ግዜ አማከል ቤትና ጎይታ እንዳሰርሐ ካብዘይ ምፍላጥ አምላኽ ይውጻና ንጎይታ እንደሕርህ ካዮ እንታይ ኸውን ከምዘሎ አይትፈልጠን ያ ኩል ግዜ ቀረቡ ንኹን እቶም በቀረባ ዝዕጠቁ ዝነበሩ ካበይ ከምዝ ሆነ ፈልጥዮም እተ አቦዳስ ግን ብሩሑቅ ስለዝነበረ ፈልጥ አይካለን ንሱ ዝብለኩም ኩሉ ግበሩ አሜን ንሱ ዝብለኩም ሲ ኩሉ ግበሩ ስለዚ ቆድሑ ከለውስ ትገርመኩም ወይኒ ከምዝ ቆድሑ እንዳፈለጥዮም ኣውፅኦም እምነት ብምንታይ ኣትሰርሐ ሕድ ዘለኹ አሜን ሓደ ሓደ ግዜ ትነገራትና ዘይኮነልናን ዘይሰልጠልናን ንምንታይ መሲልኩም ንኣምን ኢና ንመስል ግን ኣይንኣምንን ኢና ከምዚ ኣልኣዛር ምስ ሞተስ ምስ ሓመመ ኣብ ዓራት ከሎ ክርክቦ ምእንትስ እቲ መልእኽቲ እንታይ ነይሩ መሲልኩም ኣልኣዛር ሓሚሙ ኣሎ ዶ ማእኸል ሓቀይ እቲ ተፍቅሮ በቲ ቅድሚ ተወሲኽሉ ኣትምብሩኻት ኣምላኽ ሸበድበዳ ይብልኒ ድላይ ካ ቓላት ተዛረብ ስቕኢልካ ዋ ኣና እኮ ተኺኽና ዘለና ዘይምእማንና ኢና ነርእዮ እምበረይ እቲ ተፍቅሮ የ ኢልካ ብቅድሚት ምውሳኽካ ኣይሰርሕን እዩ ሸበድበድ ክብል ከም ሰብ እቲተፍቅሮ ሓሚሙ ሰብ ተዝኸውን ዋሓወ ሞቶር ሳይክል ድያ ደላቶ መኪና ድያ ደላቶ ተኾናቲርካ ታክሲ ድ ገለመለ ኣምላኽ ከምኡ ይኮነ ሸበድብዳ ይብልን እዩ መዓልቲ ዝሓልፎ የለን ንሕና እኳ ዝሓለፈና መዝሙር ክንመልሶ ክእለት ጌርና ረኺብና ኣለና ሓቀይ ዝሓለፎ መዓልቲ ክመልሶ ይኽእል እዩ ዘምልጦ መዓልቲ የለ ገለ የለ ተረጋጊእና ንምበር ትነምልኾ እግዚኣብሄር ኩሉ ዝኽእል ከምኡ ኢለነኦ መቸን እሱ ከዓ ስምዑ እዚኣ ስምዑ ሓደ ሓደ ግዜ ብቅድማ ኣምላኽ እዚኣ ስከይ ትትንክፋ ኢልካ ከምዚ ጌርካ ትከላኸላ በቃ ኣምላኽ ሲ ሕምሽሽ ክትብል ይደልያ ንዓ ካብቲ ምሕምሻሽ መሊሱ ክዕርያ ከምዝኽእል ክእለት ከም ዘለዎ ምእንቲ ክትፈልጥ እንታይ ማለትን ይመሲለኩም የሱስ ሕሙም ጥራሕ እዩ ዝሕዊ ኣብ ዓራቱ ዘሎ በፂሑ ክሕዊ ክእል እዩ እንተ ሞይቱ ሓውና ግን በቃ ኣኺልዎ ሕጂ ስለዚ ኣምላኽ ሲ ስጋእ ክእለትካ ዝኸይድ ካብ ክእለትካ ወፃኢ ዘይገብር እንድሕር ዳኣ ኮይኑ ኣምላኽ ኣይኮነን ንሱ ሕጂ እንታይ ይገብር ኣምላኽ ነቲ ሕሙም ነገርካ ይሙት ይሓድጎ እስኻ ከዓ ሕጂ ቦርደር ትሰብር ማለት ኢኻ ሕሙም ጥራሕ ይሕው ዘይኮነስ ዝሞተ ነገረይ ከዓ ክተስ ይኽእል እዩ ኢልካስ ኣብቲ መቃብር ምእንቲ ክትራኸብ ምስ ነቲ ዝሓመመ ነገርካ ይሙት ይሓድጎ ምስ ሞተ ትመፆ ሕጂ ድ ድምፃእ ትብል ሽዑኡ ማለት እዩ ብምፃእዎ ሕጂ ጥራሕ እቲ መቃብር ኣርእኒ እዩ ድብል እስ ከዓ ስሙ ብሩኽ ይኹን እቲ መቃብር ጥራሕ ኣርእኒ እዩ ድብል ንሕና እኮ ሸጊርና ዘሎ ኣምላኽ ኩሉ ኢኻ ትኽእል ንብሎ ናብራና ግን ናይ ኩሉ ዝኽእል ናብራ ኣይኮነን ካብኡ የድሕነና በቃ ካብዚ ዝተንወፅእ በቃ እግዚኣብሄር ርዳኣና ውፅእ ክንብል ተመፀ ሕጂ ድ ድምፃእ ራብዕቲ ገይሩ እዩ ራብዕቲ ሕጂ ዓይኒ ኣብ ራብዕቲ ይኸይድ እዮም ንብሎ በቃ ከይዱ የለን ኣብዘይምፃእ ሰዓት ኢኻ መፅ ኢኻ ኣበይ ኣንቢርኩም ሞ ከዓ በሉ ሱ ዋሕ እዛ ክፈትዋ መዓት እስክበልዋ እዚኣ በቃ ጥራሕ ደንበርካዮ ኣርእዮ ክትወስዶ ከኣል እንታይ ማለት እዩ ምእዛዝ ማለት እዩ ንሱ ክትወስዶ ጥራሕ ከኣል ከተርእዮ ጥራሕ ከኣል እሱ ክእል እዩ እቲ ኣብኡ እወ ኩሉ ግዜ ኣባኻ ኣሜን እንድሕር ድኣ ኮይኑ እሱ ይገብሮ እዩ ዳሓር ናብቲ መቃብር ምስ ከዱ ነቲ እምኒ ልዕልዎ ተበለስ ራብዕቲ ገይሩ እዩ ራብዕቲ ገይሩ ጨኒ እዩ ኖ እንተተኣምንስ ራእይዎ ሓይሊ ኣምላኽ ዶ ኣይመራእኽን እታ ትገርመኒ ብኣንታይ እያ እቲ እምኒ ኣልዕልዎ እምኒ ኸ ትቐምጥ እንድሕር ክኢልካ እምኒ ኸ ኣልዕሎ እሱ ኸልዕለልካ ከይፅበ ተስፋ ምቑራፅ እንድያ እታ እምኒ ድብድብ ኣቢሎምሞ ናብኣ እሳ ኸ ትቐምጣ እንድሕር ክኢልካ እታ እምኒ እታ እምኒ ከዓ ክተልዕላ ስለ ትኽእል ቲ እምኒ ልዕልዎ ኢልዎም ንዕኦ እንታይ ማለት እዩ ሞይቱ እዩ በቃ ኢሎም ዝቐመጡሉ ሲ ኖ ክትስእ ከዓ እምበር ይኽእል እዩ ማለት እያ ተረዲእኩም ዶ እምኒ ንምንታይ ድዮም ፀዊጦሞ ተወዲኡ እዩ ናይ ሓውና ነገር ተወዲኡ እዩ ኢለን በዓል ማርያም ኣቐሚጠናሉ ሕጂ ከዓ እንታይን ክገብራ ዘለወን
እምነት በመንታያ ትግለጽ ሐዋተይ ይድብል ደለኹ ዝኹሉ ዛረቦ ደለኹ አሚን ኽትብል ካለ ሐስተአዘዝ ነቲ ዘአመን ካዮ ነቲ ኸውን ትብሎ ስተአዘዞ ተንቀሳቀስ ተንቀሳቀስ አብቲ ዙሪያ አዝታ ሕጂ እቲ እምነት ታይግበሮ ወይሎ አላሎ እምነ ኸተልዕሎ ንድሕርኪ ኢልካ ህይወት ክዘርእ ኽእልዩ አሜን ሓዳይ ሓደ ጊዜ ንኣምን እዩ ዝመስለና እቲ እምነት ከዓ ብግድምና ኣይኮነን ሓዳይ ክንደይ ዓመት ጌርካ ገለ ቤተ ኣምላኽ ግድምና ከይመስለካ ገርህነት እዩ ዝደሊ ገርህነት ንቓሉ ምእማን ብገርህነት ምቕባል እዩ ዝደሊ ሓደ ሓደ ግዜ እቶም ዘይኣምኑ ከም ዝቕድሙና ትፈልጡ እቶም ዘይኣምኑ ንብሎም ካባና ንላዕሊ ብእምነት ከም ፀንሑ ድሓን ደይነግረኩም የሱስ ክርስቶስ ክመውት ከሎ ሲ ተቋፂሩ እዩ ሞይቱ ሓቀይ መን ኣሎ ተቋፂሩ ዝመውት እዋይ ሰብሲ በዝኪና ክኸይድ ከሎ እዚ እንኹስቶ ወደይ ኣይምለስን እንድዩ እዚ እንኹስቶ ጓለይ እዚ ኣበዚኣ ከምዚኣ ግበርዋ እዚኣ ከምዚኣ ግበሮ ስንብታ እዩ ጎይታኻ ክመውት ከሎ ግን ድሕሪ ሳልስቲ ኣብ ገሊላ ክቐድመካ ኢሉ ይኸይዱ ኣታ ኣሜን ክብሪ ምፀ እስኪ ብእልልታ ብጣቕዒስ ክምፀ ህያው ጎይታ እሱ ሃለሉያ እዋ ኣስተናቢሩ ይኮነን ከይዱ የሱስ ክርስቶስ ክኸይድ ከሎ ኣብ ሳልስቲ ናብ ገሊላ ክቐድመኩም እየ ስለዚ ቆፀራ ኣበዩ ንገሩኒ ንገሩኒ ዓው ኢልኩም ባ ኣብ ገሊላ እይቲ ቆፀራ ሕጂ ደቂ መዛሙርቱ ናበይ ከይዶም ፋሕፋሕ ኢላ ገሊኣ ኤማሁስ ከይዳ ገሊኣ ዓሳ ናብ ምግፋፍ ከይዳ ገሊኣ ናብ ገለ ተሓቢኣ በሉ ረአዩ እቶም ወተሃደራት ከ ናበይ ከይዶም ናበይ ከይዶም ናብ መቃብር ክትስእ የብል ነይሩ እዩ መን ኣምን ንገሩን እቶም ደቂ መዛሙርቱ ዶ ኣምኑ ዋላ እቶም ወተሃደራት መን ኣምን ንገሩን እምበረ ወተሃደራት ይኣምኑ ምክንያቱ ክትስእ የብል ነይሩዩ ክትስእ ክእል እዩ ሕጂ መሊሱ ከዓ ካሊእ ጫውጫው ከብል ሞት መወዳእትኡ ዝበልና እያ መወዳእትኡ እዩ ክትከውንን እያ ስለዚ ኣነ ዝበሉ ድልዱላት ወተሃደራት ንልኣኽ ተባሂሉ ናብ መቃብር ዝኸዱ ወተሃደራት ነናብ ዓዶም ዝኸዱ ሃዋርያ ትብለካ ኣለኹ እንድሕር ኣሚንካ ነቲ ዝኣመንካዮን ኣብቲ ዙርያ ዝኣመንካዮን ኢኻ ትመላለስ ንራኸብተይልካ ቆፀረ ኣበይ እዩ ኣብ ገሊላ እዩ ድሓር መፅአ ማርያም መግደላዊት ኩለን መፅአን ኣብኡ ምስ ረኣየኦ ምስ ረኸበን እቲ መልኣኽ እምበር ቅድም ነቲ ህያው ንምንታይ ኣብ ማእከል ምዉታት ትደልዮ ኣለኽን ንሱ ከምቲ ዝበሎ ኣታበል እዚ ከምቲ ዝበሎ ተንስኡዩ ኣብዚ የሎን ነቲ ዝበለኩም ቃል ዘክርዎ ናብ ገሊላ ኢሉኩም ናብ መቃብር ስ ክንታይ ደምፅእ ኣለክን ኣብዚ ቆፀራ ኣይነበረን ንናብ ዓዶም ዝኸዱ እንተክገብሩ ኮይዶም እቲ ቆፀራ ኣብ ገሊላ እንዲ ነይሩ ናብ ገሊላ ክይዳ ኣብዚ የለን ኢሉ ነቲ መቃብር እንታይ ገበሮ እዩ ድብል ገልቢጥዎ ረአያ ኣይልዎን ባዶ እዩ ቲ መቃብር ሕጂ ሓደሓደ ሰባት እኳ እንታይ እዮም ድብሉ እቲ መቃብር ናይ የሱስ ሓይሊ ክዕብይዎ ክብሉ ፈናቂልዎ ገለ እዮም ድብሉ ኣይፈናቀሎ ኣይፈናቀለ ኣይፈነቃቀለ ቀዳማይ ነገር እቲ መቃብር ናይ ሰብ እዩ ብፅቡቕ ሂቦ ብፅቡቕ እዩ ገዲፉሉ ኸይዱ ስምዑ እታ ፅሕፈት እንታይ እያ ትብል መቃብሩ ምስ ሃብታማት ገበሩ እያ ትብል ሓቀይ መቃብሩ ምስ ምንታይ ገበሩ ምስ ሃብታማት እምበር ኣይነበሮ ንሱ ርእሱ ዘፅለላ ኣይነበሮ ገለ ኣይነበሮ ግን መቃብሩ ምስ ሃብታማት ስለተፃሓፈት ግን ሓደ ብሕቡእ ወደ መዝሙር ዝነበረ መቃብረይ ኣነ ህቦ ኢሉ ሃብታም እዩ እቶም መቃብር ዘዳልኡስ ሃብታማት እዮም በርታይ ደኣ እሞ ሃብታም እዩ ፅቡቕ መቃብር ሂቦ ድሓን ሃብታናተ ይቀበር ኢሉ ክትስእ ከሎ የሱስ ክርስቶስ እምኒ ጨለፈ ኣይጨላለፈ ኣይፈናቀለ ካልኣይ ስራሓየተዎ ትንሳኤ ማለት ካብ ዕፁው ነገር ምውፃእ ናብ ዕፁው ነገር ምእታው ማለት እዩ ክብሪ ምፅእና ኣምላኽ ሃለሎያ ስምዑ ትንሳኤ ኮ ፃዕሪ ይኮነን ትንሳኤ ማለት ፃዕሪ ይኮነን ክትፃዕር ድመሲለካ የሱስ ንምንታይ ድኸይ ኳሕኩሕ ናብ ዕፁብ ገዛኣት እዩ ሰላም ንዓኻትኩም ኢልዎ ትንሳኤ ንሱ እዩ ካብ ዕፁው መቃብር ወፂኢኻ ትኸይድ ኣብ ዕፁብ ገዛ ከዓ ተኣት ኣይፈንቀለ ኣይፈነቃቐለ ብለካ ኣለኹ ሓይሊ ኸማን ካብ ምፍንቃል ንላዕሊ ወፂኢኻ ምኻድ እዩ ምበሪ ሓቀ ከም ዘላ እታ ይረኪቡ ዝብሩኽ ጎይታ መቃብርካ ተንኪዩ ኢሎ በቃ ኣብ ኣላትካ ኣይተተንከፈት ኣይተተናኸፈ እንታይ እየ ክብል ደሊ ከምዚ ንኣምንከ ይመስለኩ
አማኔ ገለ ኸንብል ከላና ራአይዎ ህይወትና ግን ራአይዎ ናብራና ግን ራአይዎ ናይ አማንና ናብራ አይኮነን አብት ምእዛዝ ይጎድለና አብት ናይ ምእዛዝ ምንቅስቃስ ይጎድለና ናብዘይ ተባህልናየ ንኸይን ናብዘይ ተባህልናየ ክንገብር ንውዕን ስለዚ በእምነት እንተኣሊኹም ርእስኹም ፈትኑ ርእስኹም መርምሩ ካልኣይ ካልኣይ ዕብራውያን 11 ቁፅሪ 1 እምነት ክህሉ ከሎ ኣብ ህወትካ እንታይ ኢኻ ትኸውን ርግፀኛ ርግፀኛስ ክበሉ ናይቲ ነገርትስ ክኸውን እዩ ኢልካስ እንታይ ትኸውን ርግፀኛ መዓስ ምስ ኮነ ከይኮነ ከይኮነ እምነት ማለት እንታይ ማለት እዩ ነቲ ዘይኮነ ነገር ነቲ ተስፋ ዝግበሮ ነገር እንታይ ያኢሉ ርግፅ ምግባር ኣምላኽ ንዝሃቦ ተስፋ ርግፅ ምግባር ስለዚ እታ ቀዳመይቲ ብምእዛዝ ንገልፃ ኢልና እታ ካልአይቲ ሕጂ ንሪኣ ከዓኒ ርግፅ ብምግባር ኣምላኽ ይመስገን ኣብ ዕብራውያን ብዛዕባ ሳራ እንታይ ተፃሒፉ ኣሎ ሳራ እኳ ግዚኣ ምስ ሓለፈ እንዲ ድብል ነቲ ተስፋ ዝሃባ እሙን ጌራ ስለ ዝቆፀሮቶ ኣታበልዎ ዝቓል እዚ እሙን ጌራ ስለ ዝቆፀሮቶ ሓንሳ በልዎ ሳልሳይ ግዜ እሙን ጌራ ስለ ዝቆፀሮቶ ዘርኢ ንምትካል ሓይሊ ረኸበት እዩ ዝብል ዘርኢ ንምትካል ስ እንታይ ኮይና ሓይሊ ረኸበት ንምንታይ እንድሕር ኢልካ ነቲ ተዛረባ ቃል እሙን እዩ ርጉፅ እዩ ኢላስ ኣብቲ ልባ ማሕተም ገይራ ንሳ ከዓ ዘርኢ ንምትካል ሓይሊ ረኸበት እምነት ርግፀኛ ንክንከውን ናይቲ ነገር እዩ ዝረዳእካ ከይኮነ ከሎ ከይተፈፀመ ከሎ ተስፋ ርግፀኛ ኮንካ ትመላለስ ሃሌሉያ ብዙሕ ግዜ ንምንታይ ዝለመናዮ ዘይኮነልና መሲልኩም እቲ ልብና ርግፀኛ ኣይከውንን ክሳዕ ዘይኮነ ነገርና ይንቕበልን ኢና ጎይታ የሱስ ክርስቶስ ሓደ ግዜ ብርሑቕ ርእዋ ኦምሲ ዘለዋ መሲልዎ መፂኡ ተረኣያ ከዓ ዘይብላ ኮይና ብድሕሪ እንታይ ብል ትፅሑፍ ረጊምዋ ከደያ ትብል ንቐፂ ኢልካ ያሲ ኣብኡ ደው እንድሕሪ ኢልካ ክሳዕ ትነቅፅሲ ኣማን ዲኻይ ኣማንናታ ንገሩነይ ምኻድ እዩ ምኻድ ምእማን ምኻድ እዩስ ክበሎ በቃ ምንቅስቓስ እዩ ኢሉዋ ከይዱ እዩ ዝብለካ ንፅባሐይቲ ክምለሱ ከለዉ ግን በታ ቦታ ስለ ዝተመለሱ ዋይ ጴጥሮስ ጴጥሮስ መምህር መምህር እታ ትማሊ ዝረገምካ እያስ እንታይ ኮይና ነቒፃ ኣብኡ ዝተዛረቦ ጎይታ የሱስ ዘድሕረ ይበልዎ ብኣምላኽ እሞኖ ዝኾነ ይኹን ነቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል ነዝኸረን ተንሲእካ ናብ ባሕሪ ጥሓል እንተበሎ ንዕኡ ከም ዝኾነሉ ብሓቂ ብሓቂ ብለኩም ኣለኹ ስለዚ እትልምንዎን እትፅልይዎን ዘበለ ከም ዝረኸብኩሞ እመኑ እሞ መልእ ዋሽዖ ርግፀኛ ምስ ኮነ ትልብኻ እዩ ነገርካ ዝኸውን እዩ ዝብለካ ዘሎ ምእማን ማለት ርግፀኛ ኢኻ ትኸውን ቅድም ነገርካ ኣይኮንካ እንትርዮ ቅድሚ ነገርካ ምዃኑ ኣባኻ እንታይ ይዓይ ናይ ርግፀኛ ምዃን ሓይሊ ይመፅእ ኣብቲ ውሽጥኻ ድሓርካ ኣይፍፀም ርግፀኛ ኢኻ ትኸውን ኣሜን ኣሜን እምነት ብምንታይ ትግለፅ ኢና ንብል ዘለና ብምእዛዝ ነዚ ዘይኮነን እቲ እናተወላወለ ዝልምንሲ ካብ ኣምላኽ ገለ ዝረክብ ኣይምሰሎ እዩ ዝብል ኣብ ጸሎት እምነት እዩ ዝሓትት ጸሎት እምነት እዩ ዝሓትት ክልተ ዝልቡ ሰብኣይ ላይ ትጀምር ሓቀይ ብኩሉ መንገዱ ፍጹም ኣይኮነን እዚ ከምዚ ዝበለ ሰብኣይ ካብ ኣምላኽ ገለ ዝረክብ ኣይምሰሎ ምክንያቱ እናተወላወልካ ኣይኮኑን ነገራት ዝፍፀሙ ነቲ ዝኣመንካዮ ኣብቲ ምእማን ከዓ ርግፀኛ ብምዃንካ እዮም ነገራት ዝፍፀሙ ዝብል ዘሎ ኣምላኽ ዝተመስገነ ይኹን ሃሌሉያ ነገራት ሙሽ ሓደሓደ ግዜ ኣብቲ ነገራትና ተስፋ ዘቑርፁና ንፋሳት ብዙሕ ኮዮም ዝነፍሱ ንኸይነኣምን ንኽንጠራጠር ንኽንወላወል ዳዊት ኣብ 85 ዓሰርተ እንታይ ኢሉ ሎ መሲልኩም ኣነ ግና ነቲ እግዚኣብሄር ዝብሎ ክፀምዐ እስክበልዋ ዛቓል እዚኣ እንታይ ማለት ዲመሲልኩም ብዙሕ ድምፅታት እንዲ ዝደሀ ብዙሕ ድሃያት ኣሎ ዚ ዓለም እዚ ብዙሕ ድሃያት ተስፋ ዘቑርፁ ተኸቢብና ኢና በቃ ብተስፋ ዘቑርፁ ገለ ኣለዉ መሊ
አምላክና ከምቱ ዝቦሎ ስለዝኾነ ግን አነሲ አቱም ዛብዚ ተገርግሩ ደለኹም ኩሉኹም ድምጽታት ኢድብል ደሎ ዳዊት ሐጂ ነትሱ ዝብሎ ከሰመዐ ናቱ ጥራይ ተፈጻምነት ዘለዎ እሱ ጥራይ ሐቀኛ ይዝብል ዘለ አሜን ዮሴፍ ሲ ዝገርመኩም ሰብደ ይኮነ እትኽመውት ኮሎስ ንደቅ እስራኤል ሙጻ ደቅ እስራኤል በእምነት አዘከረ አትብል ድጎም ዋስኪ ሙጻ ደቅ እስራኤል በእምነት እንታይ ገበረ አዘከረ እግዚአብሔር ተዛሪብዩ ኢሉስ በሐቅ በሐቂ እግዚአብሔር ክበጽሐኩም ክልተ ጊዜ ይልዋዚያ እግዚአብሔር በሐቅ በሐቂ ክበጽሐኩም ክልተ ጊዜ ቆይ ብርግጽ እና በለ ነተዛአሞ ነው እምነት ካ ርግጸኛ ንምግባር እንታይሉ ተዛሪቦ ናዓጽመይ መሳሐትኩም ታይግበርዎ ሪኹም ምእማን ማለት ርግጸኛ ሆንካስ አጽመኻ ትግደሰሉ ኸለኻ አአምነሲ አብሁዋ አይኮነን አታኾም በለነ ትብጣኻ አብሁዋ አይኮነን በቃ ስልክ አብሁዋ ያአምኔ ገለ አይኮነን አብሁዋ አይኮንካን ተአምን ኖ ናይት ዘአመን ካያኻ ገለ ነገርን በራምጽ ከም ዘአመን ካስ ርግጸኛ ኸአንበርኩን እዚ ሰብአይ እዚ ክልተ ነገር ይዝገብር ዘሎ ሓደ አምላኽ ዝተዛረቦ ቃል ክፍጽሞ ምዃኑ በሐቅ በሐቅ እና በለ ብርግጽ ብርግጽ ዝብላ በሐቅ በሐቅ እና በለ ተዛሪቡሎ ካላአይ ከአ ምስ ሞትኩ ናዓጽመይ አቱም ሰባት ምሳኻትኩም እንታይ ግበርዎ ተማልእዎ ከይትሓድጉኒ ሎሞ እኳ ተባህለ ኢልካ ኢኻ ዓደይ ቅበሩኒ ዝብል ሰብ ካብዚ ማምፅኦ ሞ ተባህለ ኢልካ በቃ ዓደይ ውሰዱኒ ገለ መለ እሱ ኮ ናይ እምነት ሰብ ኮይኑ ዓደይ ትብል ዘሎ ዮሴፍ ክንደይ እንዳ ደኣ ሞይታ ኣብቲ ግብፂ ክንደይ ኮይ ሞይቲ ኣብቲ ግብፂ ተቐቢሩ ተስፋ ኣምላኽ ዝዘከረ የለን ንእግዚኣብሔር ዝበሎ ቓላት ተዛረቦ የለን በልካብ በልካ ኢሎም ሙት ምስ በለ እዚ ቑዱ ቅብእታት እናለኽኻ እናሸኻኾርካ ግብፃውያን ከዓ ክእሉ ላ ኣምሳ ብኡድ ሓለፍኩም እንድሕር ኣለኹም ፀቡቕ ገይሮም ነዚ ስጉኡ እናሓሉ እናፀበቑ ንደፍዲፎም ቅብኣትን ገለን ገይሮም በቃ ከም ዘለዋ ስጋብታ ዝዘከርዎም እግዚኣብሔር ክሳዕ ዘውፆም ኣፅኒሖሞ ንውፃእ ምስ ተባህለ ንዕኡ ሒዞሞ ከይዶም እቶም ዘይኣምኑ እናተቐባበሉ እቲ ኣማኒ ብምዉቱ ኣተኣሜን በለታታ ኣተኣሜን በለኒ እንታይ ኢኻ እዋ ስምዑ ዶ ንሕና ኮ ጨኒቕና ዘሎ ንኣምን ድመስለና ኣይኮነን እዚ ሰብኣይ ዚ ብምዉቱ እዩ ኮ ኸይዱ ብምዉቱ መን ወስዶ ኣሎ እቶም ዘይኣምኑ እቶም ኣብ በረኻ ተርፉ እቶም ዘዝተረፉ ስከሙ ኣይ ጀግና ብርግጽ ክበጽሓኩም እዩ ዓጽመይ ተማልእዎ ከይትሓድጉኒ ድበለ ኸዓ ርኣይዎ ህዝበይ ትተርፍ ደይተረፈት ከዓ ትምልእ ምእማን ማለት እንታይ ማለት እዩ ንገረኒ ርግፀኛ ምዃን ርግፀኛ ምዃናታ ክበጽሓኩም እዩ ርግፀኛ እየ ኣብቲ ጎኒ ቦታተይ ከዓ ክትቀብሩኒ ዓጽመይ ተማልእዎ ኩላ እዚ ኣመነት ተሰኪማ ትኸይዳ ኩላ ተሪፋ እያሱ ካሌብን ብህወቶም ክልተ ንሳቶም ጥራሓት እዮም ዮሴፍ ከዓ ሳልሳዮ ብምዉቱ መቸም ክልተ እዮም ተቆፂሮም ብጀካ ወዲ እያሱ ወዲ ፋኒኤል ድብሎ ካሌብን ካልኣይ ኣተወ ንብለካ ኣብቲ ዘዳግም ክቁፀሩ ኣብቲ ዘሆልቂ ክድገም ከሎ ቲ ቁፅሪ ክልቲኦም ጥራሕ ተሓሲቦም እቲ ከዓ ምዉቱ እንዲ እንታይ መን ክቆፅሮ ብህይወት ግን ብእምነት ግን ጥሒ ሰዓት እዩ ኣሕዋተይ ነገረኩም ኣለኹ እምነት ማለት ርግፀኛ ምዃን ኣምኒ ኢኻ ትብል ከምቲ ኣምን ግን እንታይ እዩ ሞ ተመረጋገፂ ርግፀኛ ትኾነሉ መንገዲ ነዚኡ ሕጂ ብእምነት እንተኣሊኹም ርእስኹም ፈትኑ ወይ ከዓ ርእስኹም መርምሩ እዚ እንተ ደኣ ዘይኮነስ መኸታ ዘይተፅንዑ ኢኹም ኣይክፀንዑን ኢኹም ኣሜን ሃና ትገርም ሰበይት እንድያ እዛ ሰበይት እዚኣ ንምንታይ ከም ትገርመኒ ክነግረኩም እየ ነገርኩም እንድሕር ደኣ ኣምላኽ ደይመሊስዎ እንድሕር ደንጉኩም ስቕ ኢልኩም ናብ ቤት ምፁ
አይለኹም እንዲኹም አናታ ምዘይ ተፈትሐ ህልም ሁሉ ጊዜ ዋላ ሙጽ ምዘይ ተፈጸመ ድሌትኩን ሁሉ ጊዜ አፍት ቤት ዋሃለሁ ሐደ ማዓልትናትኩም አሰር ተሸመንተ አመት አፍት ቤት መንፈስ ጉብጥና ይሕዝዋዛ ሰበይት ሐቀ ሁሉ ጊዜ ግን አበይ ጸሎት ሐደ ማዓልት ግን ማዓልታ ነይሩ ኢየሱስ መጽዩሲ ቅንዒ ኢልዋ ጓል አብርሃም ጓል ኪዳን እኳ ከውን ዘይግባ ተስኢ ኢልዋ ሐና ተገርም ሰበይት ምዃናን ታዩ አብሽሎ ኽዲብ ከላ እና ተዛነየት እና ሰሓቀት ትኸይድ ሰብ ኣይኮነትን ሕዱር ናይ ልብ ጓህ ኣለዋ ዘይተፈፀመ ድሌት ኣለዋ እሱ ጥራሕ ኣይኮነን ተባጭ ወላ ሰበይት ከዓ ጎኒ ጎና እያ ትኸይድ ዓመት ዓመት ኣታ ምስቲ ፎቶ እኳ ተኸድካ ድሓኒ ዋ እዛ ሰበይት እዚኣ ግን ኩሉ ጊዜ እተባጭ ወላ ሰበይትላ ግን ክተርፌ ኣይበለትን እብለኩም ኣለኹ ክንዲዝሓመምኩም ቤት ኣምላኽ ኣይትትረፉ ክንዲዘይሰለጠኩም ከማን ኣይትትረፉ እቲ ኣብ ቤት ኣምላኽ ምህላውና ሓደ ጊዜ መዓልትና እዩ ሃና ረአይዋ እምበኣር ኩሉ ጊዜ ምዝ ኩሉ ሽግራ መፂኣ ትመፅእ ነይራ ኩሉ ጊዜ ትዝበፅሕ ከዓ መፂእ እዩ እዛ መዓልቲ እዚኣ ፍልይቲ ነራ ንዓኣ ድሓር ኤሊ መንፈሳዊ ድኻም ነይርዎ እዩ ምልክቱ ከዓ እንታይ እዩ ኣብ መንበር ኮፍ ኢሉ እዩ ድብል ሓቀ ኮፍ ምባል ናይ መንበር እንታይ መሲልኩም ሓደ ምስ ድኻሜ ካልኣይ ከዓ ናይ ፍርዲ እዩ ክልቲኡ ከዓ ገይሩ ሱ እዚ ኮፍ ምስ በለ እንታይ ደኣ ሰዓእታ ንወይሓ ኢሉ ተቆፃፀረ ግዜ ኢኻ ትኸውን ኣክንዲ ትፅሊ ስኻሲ ነቶም ዝፅልዩ ኣየንውሕዎ ንዶ ኣይነውሕ ንዶ ገለ ትብል መንፈሳዊ ድኻሚ ይበሎ ነቲ ብጥቃኻ ደሎ መንፈሳዊ ድኻሚ ፀሎቶ ነዊሒ ካ መንፈሳዊ ድኻሜ ስርዓታት እንድሕር ጎዲልካ ኣብ ቤት እግዚኣብሄር እንድሕር ትዕጠጥለካ መንፈሳዊ ድኻሚ እስኻ ኣብ መንበር ኮፍ ድበልካ ሰብ ኢኻ እንታይ ደኣ ነዊሑ ኣንዊሓቶ ክሓልፍ ክትሓልፍ ከላ ከዓ ንፀሎት ንሳ ኣብ መንበር ይኮፍ ኢሉ ነይሩ ኩላ ኤሊ ተሪኢኹሞ ኣብ መንበር ኣብ ደረት መንገዲ ገለ እዩ ድብል ትፅሑፍ ኤሊ ኣንብብዎ ኣብ መንበር ኤሊ ኣብ መንበር ታቦት ክውሰድ ከሎ ኣብ መንበር ተማሪኹ ክብልዎ ኣብ መንበር ሰብ ክፅሊ ክሓልፍ ኣብ መንበር ምስ ነውሐ ፀሎት ክቆፃፀር ተሲኡ ስኽርቲ ንድሕር ኮንኪ ነዊሑ እዚ ፀሎት ሪኦ ፀሎት ንቆፃፀር መንፈሳዊ ድኻሚ ፀሎት ዝነውሓና መንፈሳዊ ድኻም ተለና እዩ ተዘይኮይኑ ንሕና በዓልና ፀለይቲ ኢና እታ ሰዓት ከ ኣይትኸይድን እያ ትነዊሓ መሊሳ ሕጂ ኢልዋሲ ጉይ እንድሕር ደኣ ስኽርቲ ኮንክ ወይ ንኽስ ካባኺ ኣውፅዮ ኢልዋ እንታይ ኢላቶ ንሳ ከዓ ኣነሲ ስኽርቲ ኣይኮንኩ ጓሂ ዝመልአ ልባ ሰበይቲ እየ ኢላቶ ድሓር ግልብጥ ኢሉ ኸዓ እሞ እግዚኣብሄር ሲ ልማኖኹ ድለየት ልብኺ ይሃብኪ ተበላ ኸዓ እሳ ኸዓስ ደይ ትቕየም ኣታ ክንደይ ተባረኸት እያ እዞም ኣገልጋሊስ ዘይርድኡ ኸዓ ደይበለቶ ደይርድኣካ ኣገልጋሊ እዚ ኸዓ ኣይበለትን መሊሱ ነቲ ዘምፅኣቶ ነቲ ዘምፅኦ ቃልሲ እንታይ ገይራቶ እዩ ዝብል ኣሜን ኢላ ተንሰአት እንታይ ማለት እዩ ጸሎት ኣየድልን እዩ ነገረይ ተወዲኡ እዩ እያ እየ ትብል ዘላ ተንሰአት ተንሲኣ ከደት ይብል ጸሎት ኣየድልን እዩ ተወዲኡ ኮይኑለያሉ እምነት ማለት እንታይ ኢልና ኣለና ርግፅ ተንሰአት ከደት ጸሎት ኣየድል ካልኣይ ደረጃ ዝወሰደቶ በላዐት ፆም ተወዲኡ ፆም ፀሎት እና ጠኒሓ ኩሉ ትክስታይ ምስ ገለ መከራ ሓሴልና ከሎ ንገብሮ ማለት እኳ እዩ ንሱ እያ ትገብር ፀኒሓ ማለት እያ ይኹነልክ ምስ በላ ግን ተሲኣ ኸደት ፀሎት ተወዲኡ መሊሳ ካልኣይ ደረጃ በላዐት ፆም ተሳዓይሩ ፀመሉጋም ተፈትሑ ማለት እዩ ጃ ሳልሳይ ድገበረቶ ድሕሪ እዚ ጉሂቲ መሲላ ኣይተረኣየትን እንታይ ለውጥሎ ድዩ ምንም ምእማን ማለት ግን ርግፀኛ ምኳን ኣሜናታ ክብርም ፅን ኣምላኽ ሃለሉያ ዝኾነ ነገር የለን ግን ምእማን ማለት እንታይ ማለት እዩ ርግፀኛ ምኳን ተሲኣ ኸደት በላዓት ድሕሪ እዚ ጉሂቲ መሲላ ኣይተረኣየትን እምነት ኣብቲ ህወት ሰብ ስቂሉ ኣይኮነን ብቓሉ ኢና ንኣምን ነቲ ዝኣመናዮ ግን ርግፀኛታት ምስ ኮና እዩ እቲ ነገር ዝፍፀ ኣምላኽ ይመስገን
እግዚአብሔር ይመስገን ዛ ሰበይቲ ተገርም ሰበይቲ ብዙሐት ናይ እግዚአብሔር ሰባት ኮሚ እምነት ማለት ርግጸኛ ምስኮነ ይዝውዳ ኤልያስ ዝክሮዶ ምስክን ደይ ሚእት ሰቢተ ተቃሊሱ ስለ አምላክ በይኑ ሐቂ በይኑ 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 እቲ ዝተወስደ ክስታይ ከአንታይ ነይሩ እቲ ብሓዊ ዝምልስ ንሱ እንታይ ይኹን እቲ ብሓዊ ዝምልስ ንሱ ኣምላኽ ይኹን ኢሉ ኤልያስ ከተንብቡ ከለካሲት እምነትካ ሓፍ ደብል ሰብኣይ እዙ ኣንብቦ ትነገስቲ ኤልያስ እዚ ሰብኣይ እዚ እንታይ ገይሩ መሲልኩም ክወዳደሩ ኢሎም ምስ እቲ ውዕላት ምስ ተፈፀመ ሲ እስኹም ጀምሩ ኢልዎ ኣበይ ከይበፅሑ ታ ኣምላኽ እህያው ንምንታይ ድጀምሩ ኢልዎም ንምንታይ ኣብ ዑርሕረ ኢልዎም ኣበይ ከይበፅሑ ታ ኣምላኽካ እዩ ዝሰምዕ ጀምሩ ኢልዎም ንዖ ምክንያቱ ሓንቲ እያ ተዓድል ቀዲሙ ዝፀለየ ዳ እሞ ተሰምዐኸ ተሰምዖም ከነ ኣምላኾም ሓዊ ተመፀኸ ካበይ ከምፅእ ሓዊ ኣማልኽቲ ኣሕዛብ እኮ ኮንቲኦም እዮም ተባሂሎም ዘሎ ጀምሩ ኢልዎም ንሱ መን ከም ጀመረ ትፈልጡ ንሳቶም ኣበይ ከይበፅሑ ጀምሩ ንስኻትኩም ዕድል ሂበኩም ኣለኹ ኢልዎም ተፀለየት ተፀለየት ትፅሑፍ ደስ ይብለና ኣብኡ ዳህያ ይነበረ ካበይ ክመፅእ ህያው ጥራሕ ዝንቀሳቐስ እምበር ባዕልኻ ዝገበርካ እየ ድሰናዕካዮ ዓይኒ ዝገበርካሉ ባዕልኻ እዚ ንዝገበርካሉ ባዕልኻ ኣምላኽ ክትብሎ ኣምላኽና ግን ዓይኒ ገይርልና ኣምላኽካ ግን እዝኒ ገይርልካ ኣምላኽካ ትስከሞ ዘይኮነስ ይስከመካ ንሱ ሶም ኮ ተሰኪሞሞ ኮእዮም ዝኸዱ ኣምላኽ እናበሉስ እንታይ ገብሮ ኣምላኽካ ግን ይስከመካ እዩ ስለዚ እዚ ሰብኣይ እዚ ክትሪእዎ ከለኹም ጀምሩ ኢልዎ ኣበይ ከይበፅሑ ተበልካ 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 ምንም ዘየለ ድሃይ ድምፂ የለ ድሃይ የለ ኮይኑ ድሓርታይ ክብል ጀሚሩ ኣምላኽ እዩ ምናልባት ብገለ ፀዊዖ ሞሲ ከይዱ ገይሹ ከይህሉ ኣታተ ኣምላኽና ከ ኣብ ሓደ ግዜ ኣብ ኩሉ ኣሜ ክላ ገፅ ኮ እዩ ጀሚሩ ድምፂ ውሒድኩም ከይትኾን ወስኹ ቮሊም ዓውበሉ ቆሩብ ኣስጊሉ ከይከውን ኣምላኽካ ግን ኣየሰግልን እዩ እቲ ንእስራኤል ዝሕሎ ኣምላኽ ኣይድቅስ ኣይታኸስ ክብርስ ክምፃ ሃለሉያ ኣይድቅስ ኣይታኸስ ገይሹ ከይህሉ ደቂሱ ከይህሉ ገለ ጥራሕ ይድብሎም ንሱ ኩሉ ተፈቲኑ ስምዓና ሕፊርካና ኣምላኽና ኢልካ ተበጣሕካ ኣበይ ድንጋፅ ካበይ ክመፅእ ባዕልኻ ዝሰራሕካዮ እምኒ ባዕልኻ ዝፀረብካዮ ዕንጨይቲ ካብ ምንታይ ከምፅእ ወዲኦም ፍርቂ መዓልቲ ምስ ኮነ በሉ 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 ወዲኡኹም እዮም ሕጂ ዝኾኑ ኢሎ ንሱ ጀሚሩ ማለት እዩ ንሱ ጀሚሩ መሰውኤ ሓደሰ እያ ትብል ብዙሕ ካልእ ኣይበለን እቲ ዝገርም ነገር ግን እዚኣ የደለየያ ደለኹ ኣምላኹ ከም ዝመፅእ ርግፀኛ ነይሩ ኣምላኹ ብሓዊ ከም ዝመልስ እንታይ ነይሩ ንገሩኒ ዓዊልኩም በልዎ እዚ ርግፀኛ ነይሩ ከመይ ጌርኩም ትፈልጡ መሲልኩም ኣብቲ ውዕል ስምዑ ኣብቲ ውዕል ዘይነበረ ገለ ከምፅእ ጀሚሩ ንሱ ኣርባዕተ ዕትሮ ምልኡ ኢልዎም ነዚ ቦታ እዚ ማይ ምልእዎ ጉድጓድ ኩዓት ኢልዎም ጉድጓድ ክዒቶሞ እንታይ ግበሩሉ ሽዑኡ ማይ ኣይነበረን ኣይነበረን እዚ ኣብ ውዕል ኣይነበረን እሱ ግን ብኣምላኹስ እንታይ ዝገብር ዘሎ ታሓታ ንገረኒ ክመፅ እዩ ኣምላኸይ ርግፀኛ እዩ እዩ ድብል ዘሎ ካልኣይ ግዜ ወስኹ ካልኣይ ግዜ ወስኹ ኢሉ ኣርባዕተ ዕትሮ መፅኡ ካልኣይ ግዜ ሳልሳይ ግዜ ወስኹ ኢሉ ሳልሳይ ግዜ ወሲኸ ሕጂ እንታይ ዝብል እቲ ዒላ መሊኡ እቲ ጉድጓድ መሊኡ ጨፈቕፍቕ ኢሉ ናይ ምንታይ ስራሕ ሰራሓለልኩም ተሓስቡ ከምኡ ክብል ከሎ ናይ እምነት ስራሕ እቲ እምነት እንዲኣ ግንሲ እንታይ ይውስኸላ ኣሎ ርግፀኛ ምዃኑ እዩ ዝውስኽ ዘሎ ክመፅ እዩ ብምንታይ ዲ ክመፅእ ኣምላኽ ብሓዊ ስለዚ እንታይ ክብል ጀሚሩ ንስኻ ኣብ እስራኤል ኣምላኽ ከም ዝኾንካ ኣነ ከዓ ብትእዛዝካ ነዚ ነገር ከም ዝገበርክዎ ሎም መዓልቲ ወእግዚኣብሔር ምላሽ ሃብ ወደ ሓዊ ካብ ሰማይ መፅኡስ እንታይ ይብል ነቲ መስዋእቲ በልዖ ነቲ ማይ ከዓ ላሓሶ ታበል ኣምላኽና ይመፅእ ስቕ ድማ ኣይብልን ቀቅድሚኡ ዝኸይድ ሓዊ ኣሕዋተ ምእማን ማለት ከምዚ ኣሚን ኣለኹ ገለ ምባል ኣይኮነን ርግፀኛ ምዃንካ እምበር ገለ ከዓ ግበር ሓለፋት ምእማንካ የስ ክመፅእ ኣምላኸ ማይ ብማይ ከነጠልቀ ኢና ኣይነበረና ውዕል ግበሩ ይበሎምን ንዖም ኣይበሎምን እሱ ግን ኣምላኹ ኸርኢ ከመስክር ኢሉስ ማይ ከዓ ጨፋፍቕ ኣብልዎ ተኸባቢ ብምሉእ ኢልዎ
سما املاخ يبارخ رغطنيا مخانيو بلكالو مامن مالسي كي كونه خلوت نغر انتي مخانيو رغطنيا مخان تيماتيوس ود تيماوس كميدينا بيسوس مصيو كمي مصينا بيسوس كرستوس السبع يزعوري تقميت ادل من سبي بزعبه يسوس كن سميع له كم زفوس بزعات حمومات كم زحوه موتات كم زتنسى بزح نغر كم زكبره سميعو حاله جيزه كن يسوس بتسو زحلفو دلمونو بوتا حاليفو اذ سبع يزي نتا معلتون فليتي انعو سب زيحو اداغات رخيبو شو حقه ايتردعتكم اننا لمن سلازلوس بزح اداغا يدلو حقه نسو كن استنكير وس انتي زخون زلو يلون حدا تريفون تايز خون زلو يلو نغرن يس يسوس حلفالو مسولوس حجي اي تصبيني يدلو اي تصبيني قالوت كودو تم سبات اي تصبيني مخنياتو تسمعو مسمعالو اذا معلت زي معلت يا اخبل شو جميرو اي حلفنني سبايك بالجميرو يسوس ود داويت محرني قبل جميرو صغبل صغبل كبلو جميرو نسخه اوسي خلا بولي وسيخو تقدركو عيدبل سمو حدا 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 جيزي اب افدقينا ماتسي اتنقر اي نزحلو قلنا نقر كتحلف تخيلي خاتها معالت مدحان حجي ام شبل ام لخنا خواكو حكا خولو افتقد ميخانا ماتسا خولو ناتنا خفكا خولو سقم بال صبق ايكون اذا معالت زي اتحلفو خالي معالت خيلو يخلي السب زي ابك اتا معالت ترح يدبلا دولو سقزبلو يقدسو قل خبلوني يقدسو يسوس بعل نازريت راح يدبل يسوع داوود راح يدبل دحار زبروخ غويتا خاص داوي لولو اذا خلا سبك انت كتب لي حجي داو بس عند تخيت خدخيت داو تبل داو تبل دوا بيلو انا اذا خلا غبائي تصوع ويلو يصوعك الو واي سب عايز حجي زي ايد حقوسني نسخ خمس تصوع مس فلت ايبل بارنوسو او تصيرو نبي يسوس ها مصعات تا مالد يمسيلكم ات بارنوس عوريو تطنققلو خيت غنصو زبلو بارنوس حرايدو ات بارنوس ناي منتاي بارنوس يدغير ودلو كيت دف يوم انتي تطنققلو دبلكي كاين غنصو ما انتي تطنققلو زبلي اذا سب عايز يسوس مصوعا كن او تصيرو تصوعني دحر حجد امو عرت كيدان دا انتي يدلي انزي مامن رغصنيا مخاني او مسبص حكا مسراخا بارنوس كامدر بايدي كونه كي كونه خلو مدر بايو بلاكالو رغصنيا اخا تخون تخيد تامنسي تقصل حدا نغير يا تقصل نا منتاي تمص نغرني رغصنيا تخون قادا تصوع عنن بري حجد ا زبارنوس سايدلي انني دو سدو سدو الا نعر كي كستهو انا كنت تودي معلتي هللويا تودي طرحنا وطرح يمص انبر نسخ وحويني ايلوسي كنزنا بلا يمصنا بيس كرسو دحر حجي بارنوس اي سرحني نابا اذن عرت مخنياتو طرح يبصح اطقو انبر كري اتابز مس مصخ هايكون كان رغصنيا تخون بلكالخو امنت مالت رغصنيا مخان كابز ختنقل كلا كتبغس كلا كمزنا بلا مص انا تمال نغيركم ده يسوس كرستوس كاسي انتايو دمبربر اندابل اندار ايوسي كمز حج تزخون انس نايفوس صقك تزهلوني تايمو بولكو مسلكم دمبربر اندابل مسمصاني بييسوس كرستوس سم ر قلمو بولكوني ر يسوس كرستوس كنكم خي مسلكا بزي فقاد كحنت بصراح ابي هوت كاي قمتني انتاي كغبرل كا تدللخا ايلو وا نحد عور انت كغبرل كا تدللخا بتعمي دغر مناني كمي تشوا مسلكو اب غزاهم عدمو تعدمو كخيدي قال وسخت لي وسخكم زخونه تديلكم كخيدي سقيلو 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 وانا حنتي وانا حنت خي جبرلك خيد خيلي ولاي نختحوي غزاي مصاتيل كايو حراي انا كواي خيلي مونيره كن ندحر دقال تزهريبكو يخونل كاين عخانيرو ايبلكاني انت ايدبلكا حراي مسخ خيدي مخنياتو تامنت كاسي تحيل امنت كاسي غزاي تدي ماتي يدو تدي امبير الله سلتبل حرايك خيده عسر تغلط عمز حممت كات مات بزي شعو ساخ تتنكي حاويت بالغزيه توسد اتازي اتن تاي قبرناي نتبلاو غزيه توسد الله خب ودي كاب غالي يبنير مالك
እንታይ ይኽብለኩም ደለ ነፍስ ዝበሃላ ስለ ዘለና ሰብ ዝበሃል ነፍስ ስለ ዝተገጥሞ አምላክ ኩሉ ጊዜ ናይ ነፍሱ ነገር አው እንታይ ያለው ፍቃድ ዝበሃላሎ አብ ፍቃድ ካጥራህ ይሰርሕ ፍቃድ ካጥራህ ታህ ገብረል ካተደልላ ረቡኒ ክርኢ ኢሉ ሃሌሉያ ሽዑ እንታይ ኢሉ ረአ ኢሉ ተዘይኮነስ እንድሕራር ኢዎ ይብል አነ ይሓስብ እንጀርኡ ተዓፀወሉ ኸ እሰብኣይ ዚ ታመልማንሲ መናበሪቱ እያ መን ዓይንና ክፈቶ ኢሉ ካተበሎ እንታ ክብል እዩ ክሕተት ዩ ዘለዎ ወይለ ስእልካ የለን ክሕተት ዩ ዘለዎ እሳ ስሩሕ እያ ነራ ፋብሪካ ናውቲያ ነራ እደልያ ድዩ ኣይደልያን ክቐፅላ ድዩ ኣይቅፅላን ኣይተፈልጠን ግን ረአዩ ኣሕዋተይ እንታይ እየ ክብል ደለ እምነት ማለት ርግፀኛ ምኳን እዩ ርግፀኛ ኢኻ ትኸውን ከይኮነ ከሎ ተበፂሐና ውስ ምርኣይ እዩ እንድሕር ድርኢ ኮይነ ባርኖሰይ እንታይ ደው ውስድ ኣለኒ ባርኖሰይ ተተማሊአ ዮ ዘይምእማን እዩ ኢሉ ኢድ ሓስብ ዘሎ ካብዚ ገዲፍ ዮ ተኸይደ ግን እምነተይ ብርግፅ ምዃኑ ኣኣምን ኣለኹ ማለት እዩ ኣሜን ኣሜን ሎሚ ሰንበት ንውሕ ተበልኩ ድሓንዲ ክንደይ እዚ ሰዓት ዘለና ኣኺሉ ድዩ ሓሙሽተ ደቂቃ ዓሰርተ ደቂቃ ሓረ ሳልሳይ እታ ዕብራውያን 11 እታ ፍርቃ ከዓ ክነግረኩም እየ ሕጂ እታ ፍርቃ እንታይ ኢልናያ ናይቲ ዘይረአ ነገር እንታይ እያ ርግፀኛ ምኳን እታ ፍርቃ ከዓ እንታይ እየ ትበሃል ነቲ ተስፋ ተገብሮ ርግፅ ምግባር ናይቲ ዘይረአ ምርዳእ እምነት ብሳልሳይ ናይቲ ዘይረአ እንታይ እያ ምርዳእ እንታይ ማለት እዩ ሓሳባት ናይቲ ዝኸውን ምርካብ ኣሜን ሓሳባት ናይቲ ዘይተፈፀመ ርድኢት ምርካብ ናይቲ ፅባሕ ክኸውን ዘለዎ ሎሚ ብዛዕባኡ ርድኢት ምርካብ እዩ እምነት ማለት እንታይ ማለት እዩ ኣብ ፅባሕ ዝኾኑ ነገራት ሎሚ ርድኢቱ ምርካብ ማለት እዩ እምነት እሱ ገብር ሳይ ዝብል ዘሎ እምነት ነ ረአ ካብ ዘይረአ ከም ዝኾነ ብእምነት እንታይ ንገብሮ ኣለና ይብል ነስተውዕሎ ኣብ እምነት ምስትውዓል ዝበሃል ኣሎ ኣብ እምነት ምርዳእ ዝበሃል ኣሎ ኣብ እምነት ምሕሳብ ዝበሃል ኣሎ እምነት ዘለዎ ሰብ ናይ ፅባሕ ሓሳብ ይረክብ እምነት ዘለዎ ሰብ ናይ ፅባሕ ምርዳእ ይረክብ እምነት ዘለዎ ሰብ ናይ ፅባሕ ምስትውዓል ይረክብ እዩ ትብለካ ዘሎ ናይ ዝሓለፈ ከይተረፈ ምርዳእ ብእምነት ነስተውዕሎ ኣለና እዩ ትብል ዘሎ ኣምላኽ ይመስገን ኣቦና ኣብርሃም ኣብ ሮሜ 4 ምዕራፍ መኩልኹም ኣውፅኡ ንእሽተይ ከነብብ የበኣ እዛ ምርዳእ ብኣብርሃም ኣብ ሰለስተ ቦታ ክንሪያ ኢና ኣብ ሰለስተ ቦታ ኣብርሃም ነዚ ምርዳእ ዝበሃል እሱ እዩ ዘብረሃልና ዝያዳ ኣብርሃም እንታይ እዩ ናይ እምነት ኣቦ እዩ ናይ እምነት ሰብ እዩ ስለዚ እዚ ሰብ እዚ እንታይ ዝገብር ነታ እምነት ምርዳእ ምዃና ኣብ ሰለስተ ቦታ ከርእየና ይረአይዎ ሮሜ 4:17 ረአዮ ቅድም ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ፅሑፍ ዘሎ ኣብ ቅድሚ እቲ ዝኣመኖ ንምዉታት ዘተንስኦም ነቲ ዘየለውን ከም ህልው ገይሩ ዝፅውዖ ኣምላኽ ከምቲ ብሁል ድማ ዘርእኻ ከም ዝኸውን እዩ ተስፋ ኣብ ዘይብሉስ ብተስፋ ኣመነ እስኪ ድጎሞ ዝቃል ዚ ክንደይ ጥዕም ኣረ ድጎምዎ ኣማኒ ማለት እንታይ ማለት እዩ ተስፋ ኣብ ዘይብሉ ሲ ብተስፋ ዝኣምን ማለት እዩ ዝገረመ ኣሳት ወዲ 100 ዓመት ክነሱ ሙማት ስጉኡን ሙማት ማህፀን ሳራን እናረኣየ ንምእማን ኣይደኸመን ግና ኸነ ኣምላኽ ክብሪ እናሃበ ንምእማን በርትዕ እምበር ነታ ተስፋ ኣምላኽ ብዘይ ምእማኑ ኣይተወላወላን ቀፂሉ ሽዑ እንታይ ይብል ነታ ዝሃቦ ተስፋ ክገብራ እውን መልኡለይ ክእለት ከም ዘለዎ ኣፀብ ቢቁ መልእዋ ሕጂ ታደልያ እያ ደለኹ ተረዲኡ ነበረ ሪኢኹምነ ናይ ዕብራውያን ፀሓፍ እንታይ ድ ኢሉ ነቲ ዘይረአ ነገር ምርዳ እዩ ጥራሕ ከም ዝኸውን ዘይኮነስ ኣፀቢቁ ተረዲኡ ነበረ ኣምላኽ ነዚ ነገር እዚ ክገብረለዩ ኢሉ ተረዲኡ ነይሩ ኣብ 22 ዘፍጥረት ንመለስ ምእንቲ እዚ ነዚ ወዱ ክትስውኦ ኢኻ ምስ በሎስ ብእምነት ይሒዝዎ ኸይዱ ብእምነት ሒዝዎ ኸይድ ከሎ ወዱ ሓደ ሓሳብ ኣልዒሉ ሓውን ካራን ሒዝና ኣለና እቲ ንመስዋእቲ ዝኸውን በጊዕ ኣበያ ኣሎ መቸም ኩሉ ጊዜ ኣበያ ኣሎ ሕቶ ናይ ዘይምእማን ይበልዎ ብቲ ጠቃኹም ዘሎ ንገሩ ለይበጃኹም ሕቶ ናይ ዘይምእማን
ሕቶ እንድሕር መፂኡ ብሂወትካ ናይ ዘይምእማን እምበር ናይ ኣማን ኣይኮነን ኣበይ ኣሎ እቲ ባሕሪ ደስ ገረና ሲ ኣብ ምድረ በዳ ማኣዲ ክሰርዕ ይከኣሎ ዶ ኣምላኽና ኣብ ማእኸልና ኣሎ ዶ የሎን ሕቶ ዘበለ ኩሉ መፅሓፍ ቅዱስ ናይ ምንታይ እዩ ናይ ዘይምእማን ኣበይ ኣሎ ክብል ከሎ ይስሓቅ ኣቦኡ ግን እንታይ ይብል ነይሩ ኣብ ኣምላኽ ኣሎ ናይ ሎም መዓልቲ በጊዕ ፍሉይ እዩ ካብ ገዛና ንወስዶ ይኮነን ኣብኡ ዝፀንሕ በጊዕ ናበለ ንዑ ወሲድዎ ኣብቲ መወዳእታ ምስ በፅሐ ከዓ ዝተውዕሉ ኣብ መወዳእታ ምስ በፅሐ ክስውኦ ክኸይድ ስለ ዘለዎ ነቶም ጉዙኣቱ እንታይ ኢልዎም መሲልኩም ንስኻትኩም ምዝ ኣድጊ ኣብዝ ፅንሑ ኣነ ንዝወድን ወደይን ግና ኣብቲ ንእግዚኣብሔር ሰጊድና መልኡላይ ናባኻትኩም እንታይ ክንገብር ኢና ክምለስ የድስ ዋላ ክንምለስ ኢና ኣሜን ንምንታይ ድ ድወስዶ ዘሎ ግን እምነት እንታይ ማለት እዩ ምርዳእ ወዱ ሒዙ ኸይዱ ወዱ ከዓ ሒዙ ከም ዝምለስ እንታይ ገይሩ ኣሎ ኣሚኑ ኣሎ ስለዚ ኣብ ዘረባኻ ከዓ እንታይ ኢኻ ትመስል ነቲ እምነትካ ኢኻ ትመስል ዘረባኻ ንእምነትካ እዩ ዝመስል ዘረባኻ ነቲ ናብራኻ እዩ ዝመስል ስለዚ እንታይ እዩ ዝብል ዘሎ ንኸይድ ኣለና እንታ ክገብር ወስዶ ዘሎ ምክንያቱ ንምንታይ መሲልኩም ምስቲ ኣድጊ ይፅንሑ ኢልዎም በቃ ምስ መን ምስ ኣድጊ ኩሎም ሓደ እዮም እሳቶም እውን ነቲ ነገር ኣይርድኦምን እዩ ትሕጂ ዝገብሮ እንተደይኮነ ምስኦም እንድሕር ወሲድዎም ጎይታና እንታይ ትገብሩ ኣለኹም እንታይ ትገብሩ ኣለኹም ብኣሊፍ ከተጥፍእዎ ዝቆልዓ 25 ዓመት ተፀቢኹም ተቐበልኩሞ ኣብዚ ኸተጥፍእዎ ከማይን ከመኻትኩም እንተትኸውን ዚ ግዜ እዚ ከዓኒ መቸም እዚ ናይ ኣምላኽ ድ ዘይ ኣምላኽ ሰማያት ከነፅሪ በየሱስም ክንብል ምውዓልና ኣብርሃም ግን ይፈልጥ እዩ ድምፂ ኣምላኽ ይፈልጥ እዩ ይብለካ ኣለኹ ኩሉ መዓልቲ ዝተለማመዶ እዩ ከምዚ ዝተደናገረ ድምፂ ይመፅእኒ ፈልዩ ድፈልጥ ድምፂ ስለዚ እዞም ሰባት እዚኦም ስምዑ እምነት ናይ ኩሉ ሰብ ኣይኮነትን በሎ በጃኹም ዓዊልኩም በሎ ፅሑፍ ስለ ዝኾነ እምነት ናይ ኩሉ ሰብ ኣይኮነትን እንታይ ማለት ይመሲልካ እምነት ሓደሓደ ግዜ ብፍሉይ ነገር ኣብቲ ህወትካ ክቕመጠ ኽእል እንድዩ ኣይተማቕሎ እቶም ጎንኻ የማንካ ፀጋምካ ዘለዉ ምናልባት ነታ ዝኣመንካየስ ክሓምሽሹልካ ክእሉ እዮም ሓዛ ስቂኢልካ ንዓኻ ሓዛ ነዚኡ ሕጂ ምዝ ኣድጊ ፅንሑ ድብሎም ዘሎ እዚኦም ድሕርድዎ ኣይኮኑን እዚኦም ትእዛዝ ኣምላኽ ደፈፅምዎ ኣይኮኑን ስለምንታይ እታ ሰበይቲ እምነት ኣብ ልባ ስለ ዝተቐመጠ ዝሞተ ወደ ኣብ ዓራት ኣቐሚጣ ናብቲ ናይ ኣምላኽ ሰብ መፂኣ ንሰብኣያ ኮይ ነገረቶን ጥራሕ ፀዓነለይ ሕምባሻ ቆሎ ገለጥ ያሕላቶ ናብቲ ናይ ኣምላኽ ሰብ ድሓን ዲኺ መልስዎ ትፅሑፍ ረዓዊልኩም በሉ ከምኡ ድያላ ድሓን ድሓን ምንም ፀገም የለን ያ ከዓ ትብል ፀገም ኣሎ እምበር መሊእ ቆልዓ ንዲ ተጋዲሙ ደቂሱ ዘሎ ሰብኣይ ተነጊርካዮ ግን ወደይ ወደይ ክብል እዩ እሳ ከዓ እታ እምነታ ክትከይድ እያ ግዜ እምነት ናይ ኩሉ ሰብ ኣይኮነትን ክንፅልዎ ክእሉ እዮም እቲ ሒዝካዮ ዘለካ ነገር ክንፅሉልካ ክእሉ እዮም ኣትቀጥ ታ ሰንበት ኣይኮነ ሰርቂ ወርሒ ኮነ በዓላት ኣይኮነ ናብ ኣምላኽ ሰብታይ ዝኸይድ ኣለኪ ድሓን ዲኺ ድሓን ተብተብ ኢላ ኣድጋ ሒዛ ትኸይድ በዚ ከዓ መፂቲ ግኡዙ ድሓን ዲኺ ስክበላ ድሓን ዲኺ ድሓን ንዕኡ እውን ንስ እውን ወልሓንቲ ይገብርኒ ምስ መን ከም ትዛረብ ኣታብቲ ልብኻ መፃልካ ይብለካ ኣለኹ ምክንያቱ ርድኢት ዘይብሉ ሰብሲ እንታይ ኢኻ ክትገብሮ እምነት ናይ ኩሉ ሰብ ኣይኮነትን ተፃሓይፉሎ እዩ ነህምያ ነቲ ሓፁር ክዘረ ከሎ ብዘይ ከኣነን እታ ተወጢሐያ ዝነበርኩ ኣድግን ወላ ሓደ ኣይነገርኩን ኣታ ቅድሚ ግዜኡ ሰብ ኣይትዛረብ ይብለካ ኣለኹ ክንደት ናትካ ርድኢት ሰባት ከይህልዎም ይኽእል እዛ ሰበይቲ ድሓን ድሓን እዳበለት እያ ኸይዳ ኣብቲ ዝብፅሓ ምስ በፅሐት ከዓ ወዲኣ ጉዳይ ኣብርሃም ከዓ ረአይዎ ምስተ ኣድጊ ኣብዚ ፅንሑ እሱ ከዓ ምስተ ኣድጊ ኣብዚ ፅንሑ ኣነ ንዝወድን ኣብቲ ሰብ ኣየ ዕዩኻን እዮም ኣየ ስርሑ ኻን እዮም ነቶም ዝበኺ የሱስ ክርስቶስ እንታይ ገይርዎም እበኺአን ነይረን ክዳን ሒዘን ገለ መለ ንዕአን ሒዙ ከተስ ኣይክእልን እዩ ኪዳ ውፃ ኢልዎን ውፁ ደገ ኢልዎም ሓቀ ውፁ ኢሎዎም ነቶም ዝበኺ ኩሎም ክዱ ውፁ ኢሎም ወለዲ ጥራሕ እቶ
እምነት ሓደ ሓደ ጊዜ ክስበር ክሰባበረካ ክእል እዩ ምርዳእኻ ረኺብካ ንስኻ እዛ ሰበይት እንታይ ከም ተፃሓፈላ ፈሊጥኩም ኣብ ዕብራውያን 11 ኣንስቲ ንምዉታተን ብትንሳኤ ተቐበሎኦም እዩ ዝብል ናይ እምነት ጀግና ተባሂላ ሲ ምስ በዓል ኣብርሃም እያ ተፃሒፋ ዘላ ኣንስቲ ንምዉታተን ከም ምንታይ ብትንሳኤ እንታይ ገበራ ተቐበሎኦም ዝሞተውላዳ ርድኢት ንኺድ ሕጂ ንቐፅል መስዋእቲ ኸዓ እዚ ቆልዓ ብሩኺ እዙ እዙ ይስቅ ክትሪኦ ከለኻ ኣብታ መስዋእቲ ምስ በፅሐ ኢዱ ሂብዎ ኣሳሲርዎ ኩሉ ዕንጨይቲ ገይሩ ኣቐሚጥዎ እዩ ሕጂ ዕብራውያን 11 እንታይ ይብል መሲልኩም እዚኣ ስምዑዋ ዕብራውያን 11 ውፅለ ምርዳእ ኣሎ እንታይ ምርዳእ ወደይ ክስውኦ እየ ሒዘዮ ግን ክምለስ እየ ዝብል ሓሳብ ኣለዎ ኣብቲ ርእሱ ኣይተርፍን እዩ ኣብቲ መሰዊኢ ኣብኡ ኣይተርፍን እዩ ሕጂ ክሓስብ ከሎ ኣብርሃም ብቐደሙ ስዘይ ካብ ዝሞተ ነገር ይመፅ እዩ እዚ ኮ ካብ ዘይከኣል ይመፅ እዩ ሕጂ ከዓ ካብ ምዉት መፅ እዩ ካብ ምዉት ነገር መፅ እዩ ሕጂ እውን ካብ ምዉት ከትስቆ ይኽእል እዩ እታ ፅሑፍ ከምብበልኩም እየ ኣብ ዕብራውያን ኣላት እኮ ኣብርሃም ምስ ተፈተነ እያ ትብል ኣብርሃም ምስ ተፈተነ ብእምነት ንኢሳቅ ሰውኦ ይብል እሞ እቲ ተስፋ እተቐበለ ነቲ ብይስቅ ዘርኢ ክፅዋዓልካ እዩ ተባህለሉ ዝነበረ ሓደ ወዱ ወፈዮ እንታይ ማለት ይመሲልኩም ክሳዕ መወዳእታ እዩ ኸይዱ ካራ ኣልዒሉ እዩ ኢዱ ወስ ኢሉ እዩ ሽዑ እግዚኣብሄር መቸም ኣብ ፊልም ክሰርሑ ከለዉ ኤብርሃም ኤብርሃም እዮም ድብሉ ከምኡ ይኮነን ኣብርሃም ኣብርሃም እዩ ክብል ሕጂ ምክንያቱ ከይዱ እንዲ ወዲኡ ኮዩ ቀልጢፉ እዩ ደሰም ብዶ ድሃይ ክመፅእ ዘለዎ ምክንያቱስ ወዲኡ እዩ ከምዚ ኢሉ ምስ ከደ ኣብርሃም ኣብርሃም ኢልዎ እግዚኣብሄር ከምዚ ናይ ፊልም ዝሰርሑ ኣብርሃም ገለ ክብል ከይዳ ኣላ ከምኡ ይኮነን ናይ ፊልም ኣይኮነን እዚ ወዲኡ እዩ ስለዝወደአ ኣብርሃም ሲ እግዚኣብሄር ሓያል ዝኾነ ፃውዒት ይፀውዕ እዩ ኣብርሃም ኣብርሃም ድዑር እዩ በዚ ክስውኦ ከሎ ግን እንታይ ይብለካ ኣሎ ረአይዎ ኣምላኽካ ምዉታት ድማ ከተንስኦ ከም ዝከኣሎ ሓሲቡ ኣታበላ እዚኣ ቃል እዚኣ ሓሲቡ ምእማን ማለት ምርዳእ ምስትውዓል ምሕሳብ ምርካብ ማለት እዩ ሓሳብ ምርካብ ናይቲ ዝኸውን ሓሳብ ምርካብ ናይቲ ዘይረአኻዮ ምስትውዓል ምርካብ ናይቲ ዘይተፈፀመ ነገር ምርዳእ ምርካብ ማለት እዩ ክስውኦ ከሎ ኣምላኽ ካብ ምዉታት ከም ዘተስኦ ሓሲቡ ከምኡውን ብምሳሌ መሊሱ ረኸቦ ይብል ከይዲ እዩ ንስ ከተስኦ ይኽእል ኢሉስ ሓሲቡ ስለዚ ካብ ተሓሪዱ ኣተስኡ ዝህቦስ ኦረዲ ኣብቲ ልቡ ወዲኡ ስለ ዝረአዮ ብእምነት ወዲኡ ብእምነት ከዓ ስተውዒሉ ስለ ዝረአየ ኣብርሃም ግደፍ ኢሉ ኣምላኽ ይባረኩም ታራብዐይቲ ምዝራብ እያ ምዝራብ ዝኣመነ እንታይ ይገብር እዛረብ ናይቲ ዘይኮነ ነገር ሲ ይዛረብ ከምዚ ተዘይኮነትከ ገለ መለ የለን ወይላይ እንድሕር ከምኡ ኢልካ እሞ እምነት የለን ናይቲ ዘይኮነ ነገር እንታይ ክትገብር ትጅምር ትዛረብ ኣመንኩ ምስ በለቲ ጽሑፍ ኣብ መዝሙር 116 ቁፅሪ 10 እንታይ ኢሉ ስለዚ ተዛረብኩ ዝኣመነ እንታይ ይገብር ይዛረብ ናይ ምንታይ ይዛረብ ገና ናይቲ ዘይተገልፀ ገና ናይቲ ዘይኮነ ገና ናይቲ ዘይተቐልቀለ ገና ናይቲ ዘይተረአየ ዝተረኽበ ርድኢት ርግፀኛ ብምዃን ብምእዛዝ ነዚ ኩሉ ጠቓሊሉ እንታይ ክገብር ይጅምር ምዝራብ ኣመንኩ ስለዚ ተዛረብኩ እዚ ብዳዊት ኢኹም ትረኽቦ ኣብ ሓድሽ ኪዳን ውን ጳውሎስ ጠቒስዎ ኣሎ ኣብ ራብዓይ ቆሮንጦስ ካልኣይ ቆሮንጦስ ራብዓይ ምዕራፍ ካብ 13 እንታይ ኢልዋ ኣሎ ግና ኸቲ ንጎይታ ናይ የሱስ ክርስቶስ ዘተንስኦን ዓናውን ምስ የሱስ ከም ዘተንስኣና እሞ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና ከምቲ ኣሚነ ተዛረብኩ ዝብል ጽሑፍ ዘሎ እቲ ሓደ መንፈስ እምነት ካብ ዝህልወና ኣሜናታ ሓደ እምነት መንፈስ ካብ ዝህልወና ምስ መን መሲልኩም ምስቶም በዓል ዳዊት እሳቶም ዝተዛረብሉ ምስ ኣመኑ ዝተዛረብዎ ቃላት በዓል ኣብርሃም ዝተዛረብዎ ቃላት ሓደ መንፈስ ይብኩላትና እዩ ድብለካ ዘሎ ስለዚ ንሕና እውን ንኣምን ስለዚ እውን ንዛረብ ኣለና ዝኣመነ ብምንታይ ይግለፅ ብዘረብኡ
حد حدا جزئ مش نجارات مسكونة زي أقوى كم تخون فليت عيانيرة ديت الزارب تاي حجته وخنا هاك أيد أمن أنت عايز قبر إيه زارب كي يكون خلاه إيه زارب زي أست فلت أنني رأى زي أس كم تخون ترد أنني رأى فريحك هذا يتزارب كأي أمن كا زا أمن أنت عايز بالزلو إيه زارب بحنت سبي تخد عليكم إيه كلا خد إيه نعسر تغلط عمد دم زحزحز النبلا زنبرة سبي تذكروا يا خا إذا سب زي أخ ميلا تفويسا مسيلكم بزربا تفويسا سكز بزربا بلو مس أمنت إذا سبي تزي أنا حاخيم بزح جن زبات فيها حاخيم هاي تقومون مالت هاي كونا نبزخ أخي تقولوا نجار كياتو كم مالت هاي كونا فتينهم زك ألم سجيرهم يدبل دلو حاخيم يدلينايو جن زبل دلو تصحف فتينهم زعقمهم سي أي كألون تحمام سي نحخايم تعزازيروهم كيدو لو من دحركم أخوين نقركم يسو سالكم وصدوا خمز الله آمين آمين نحكي مستعزازرو نسب زي تخالو يسو سالكا لوطي أبهيوت زمت أبزا سبيت زيئة بزعبا يسو سمعت أتابو لزغال بزعبا يسو سمعت أبتو ودو نقر بزعبا يسو سمعة تصحب شو عقب اللي انتايلو واو انها اللي مسبلواسي زفر كدانو انت تنكي حق اي ملوقات اتصحب تايتي بلسكن ببولي بلو بلو سكي زفر كدانو انت تنكي كحوي ايه إيلا إيلا اللامو انتاي مالتي مسي لكم إيلا اللامو كي كونو خلو مستن محازو تاني امتيا واي انكو عسو دا ابزي خباب امت امبر اداني زفر كرانو ترحي تنكيو كحوي سمع نجيركنا له ترحي تنكيو رأياني رأياني ترح دا تزاربت همت اتاسب انا تزاربت مخناتو تصحف تايد بلا كادلو زفر كرانو انت تنكي كحوي إلى الله الله تزاربة امت رأيانا ادانو تاتي رأياني ترحي تنكيو ترياني دلخن رأياني رأياني ترح ترياني دلخن رأياني ناتزاربت متى إذبلا كازلو مهمان مالت مزرابيو كي يكون خلو بزعبو أخت الزارب مخاليو كحوي إيلا الله قعد أمت أمبري كتري أخن بلا لو معلتي معلتيو كحوي إيلا أتبقي سامت أخت متخل لك عكم تزبولو تخا مستنكيت إبل تتحف بوبو عين دما نغت كم زحويت بنفس أتبولو تفلت طيب تتقاوت على الله تزاري بأمت أعزب لكم ذلك مأمان مالت مزرابيو كي يكونوا خلو مزرابيو لك الله أولوس أبت بحر دو تذكره بحر دو يناوز أكاكو عيد الله ما عارو نخلهم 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 يناوزهم لعلن تحت نبلهم إذا سوى عيزك قال حيزو إنافتا مركباتي نقرأ نزه نقام الله يسكي تحيز آتيو قال قال حيزو سلازة أتوه زخولو نوتي زخولو من السببان منم كيف رح سنتاي لو نزه هزب مسؤز الله نبحادة ودب كن قفعينا كابانا زموت يلن حادة سب كابزا مركب توتي ناتو قدايو أبزي أخصى عز الله خمجن قال لنا أتعمين أتعمين وا أتانا أمن السباتكو نعهون سلالة يوم دخونوها نعو خينوس نزا بملئتا مركب تاقيروات سلال كاب أوديك هادي ممزموس ونقص كهنة تندور أيوه نداوي تنتهي ميلومو كهنة تودي أم تودي أم ميلومو دحرنا تهادي مزمت أن تايلو نسخاون بهوت كتنبر مسايكون قال لني أتا مسايكون أبت زوري أيكون تري والهم قال أبزلو رقص أن ينتالو الزاربو خائم تومنا أمنا سبات أنت أيبلو يزاربو زاربا أمد الزاربو هوت كاخو حلو مسايكون أبز دقائكون قال لني كدانا لن أنا أبسلت عنك سعزمت أي موتني يقولوا أبز خاريهمو كاب مركب كي توردو سعزي وردكم حلف النت هلني توردكم كان حلف النت يا بالله تزاي كوينو قال لنا نفسي كزارب جميرو وسيخون تهيلو إت أنا زناتو اسكبلوه زجل قاليون أملاخي ملأخو ليخو أبكر مقصار كم زقوم بزالي تزيعه تزاري بنيو انا خا انا خا اتوسخ دمسي انا خا انا خا كم تنسو
ዝነገረኒ ከም ዝኸውን ንኣምላኽ ይኣምኖ እየ። ክብሪ ምፅ ሃሌሉያ። ከም ዝኸውን ኣምነ። ምእማን ማለት ምዝራብ ማለት እዩ። ኣው እናተናወፅካሲ ምዝራብ ሽዑ እንታይ ክብል ጀሚሩ ጳውሎስ፣ ሰማያዊ ኣቦና ነመስግነካ ኣለና ዝብላዕ ንጌራ ስለ ዝሃብካና። ኣቶም ኣሕዋተይ ኣደንጊፅኩምኒ ክንዲዚ መዓልቲ ከይበላዕኹም ኮይኹም ቀኒኹም ኢልኩም ሲ ሓዙ ክብል ጀሚሩ እናወፅኦም ዘለዉ ኣታዚ ሰብኣይ ጥዑይ ድዩ ጥዑ ይንፈረቐን ሓንቲ ንኸውና ጥራሕ ብልዓ ስቕልካ ሓዝ ጥራሕ ሃሌሉያ ርግፀኛ ኢኻ ትኸውን ይብለካ ኣለኹ ስቕልካ። እዚ ናይ ሕጂ ኣሚነ ገለ እንዳበልናዮ ነፃደፍ ከፊእና ዘሎ እሱ ይኮነን ኣቦታትና ኣሚኖ ኣብኡ ይምለሰና። ምእማን ማለት ቀዳመይት እንታይ ኢለኩም ብምእዛዝ ትግለፅካ ቀዳመይቲ ክንሕዞ ኢለ ሕጂ ወዲ ቀዳመይቲ እንታይ እያ እምነት ከም ዘለና ሲ ኣብቲ ዝኣመናዮ ንእዘዝ ብምእዛዝ ንገልፃ። ኣብቲ ካልኣይ እንታይ ኢልና ርግፀኛ ትኸውን ነቲ ዝኣመንካዮ ከይኮነ ከሎ ርግፀኛ ትኸውን። ኣብ ሳልሳይ እንታይ ኢልና ናይቲ ዘይኮነ ነገር ገና እንታይ ትረክብ ምርዳ ምስትውዓል ሓሳብ ናይ ፅባሕ ትረክብ ብመንገዲ እምነት። ታራብዒቲ ከዓ እንታይ ኢልና እያ ኣምላኽ ብርከብልኩም ተሲእና ክንፀሊና ተሲእና ክንፀሊና እስኪ ተሲእና እስክንፀሊ ሎም መዓልቲ ብሓቂ እብለኩም ኣለኹ ኣመንቲ ኮይና ንውፃእ። እዚኦም እዮም ኣመንቲ ኣምላኽ ነዚኦም ርእዩ ሎም ንዓና ዝርኢ ዘሎ ከምዚ ዝኣመሰሉ ጀጋኑ ሕሊፉስ ኣነ ንስኻትኩም ከዓ ሕጂ ኣመንቲ ንበሃል እሞ ንሕና ከዓ እንታይ ንኹን ርግፀኛታት ንኹን ንእዘዝ ንኹን ምስትውዓል ንረክብ ሰባት ንኹን ንዛረብ ንኹን ሃለለውያ። እስኪ ዳዊት ላዓለ ሞ ክንፀሊና ሃለለውያ። ንዘይ ምእማነይ ደግፍ ፎቅ እስክንበሎ ሓንሳእ ክንፀሊና በዚ ነገር እዚ ንዘይ ምእማነይ ደግፍ እናበልኩም እስክ ፀልዩ ንዘይ ምእማነይ ደግፍ እናበልኩም ፀልዩ ኣብ ቅድሚ ኣምላኽ። ምክንያቱ ዘይ ምእማንና እዩ ዝኩሉ ብዙሕ ኣብ ሂወትና ዕንወት ዘምፅእ። እናኣምኖ እግዚኣብሄር ኩሉ ዝኽእል ግን ኣብቲ ሂወትና ግን ኩሉ ከም ዝኽእል ኣይንነብርን። እቲ እናኣምኖ እግዚኣብሄር ኩሉ ይፈልጥ ንብል ግና እቲ ናብራና ግን ኩሉ ከም ዝፈልጥ ኣይመስልን። እስኪ ሕጂ ካብዚ ነገር እዚ ክንወፅእ ንዝኣምም ኩሉ ይከኣል ተፃሒፉ ኣሎ ሞ እስኪ በዚ ነገር ንፀሊ ሃለለውያ። እስኪ ድምፅኹም ኣውፅኹም ጸልዩ ብቅድሚ ኣምላኽ ንዘይ ምእማነ ይደግፍ ኣብ ቅድሜኻ ብእምነት ክመላለስ ብእምነት ክመላለስ እናበልኩም እስኪ ጸልዩ ሃለለውያ። ሃለለውያ ሪማ ሳንቶሮጎ ሺኪያድያሳ ኖናማ እስኪ ጸልዩ ሓንሳብ ኣብ ቅድሚ እግዚኣብሔር። በዚ ዝሰማዕኩምዎ ቃል እስኪ ፍንሕንሕ ይበሉ። ኣብዚ ሞተ ነገርኩም ፍንሕንሕ ይበሉ። ኣብ ዘይከውን ዝመስል ነገርኩም ሎም እውን እግዚኣብሔር ይኽእል እዩ። ሓይሊ እቲ ልዑል እንድሕር ድኣ ፅሊሉ እቲ ኩሉ ዝኽእል እንድሕር ድኣ ሓይሉ ፅሊሉ ነገርካ ይኸውን እዩ። ሎም እውን ንዘይ ምእማንካ እግዚኣብሔር ናብ ምእምነት ከምፆ ስቕል ናይ ሰማዕናየ ንዚ ቓል እዚ ሎም እውን ተኣዘዙ ተኣዘዙ። ሎሚ ልብኹም ዘድከመ ነገር እንተልዩ ሎሚ መርበብኩም ዘሕፀበኩም ነገር እንተዳሃልዩ ሎም እውን ንሱ ይኽእል እዩ። ዳግማይ ንመርበብካ ክድርብዮ ናብቲ ባሕሪ ዝገብር እዩ። ከም ቃሉ ክመፅእ ከሎ ከምኡ ዝገብር። ስለዚ ሎሚ ካብ ምእዛዝ ድሕሪ ዝበልኩምሞ ሎሚ ተንቀሳቀሱ እስክ ተንቀሳቀሱ ብእምነት እስክ ተንቀሳቀሱ ኣብ ዘለኹምሞ ብምእዛዝ ተንቀሳቀሱ። ሃለለውያ ርግፀኛታት ብምዃን ተንቀሳቀሱ። ዝኣመንኩምሞ ከይተኣዘዝኩምሞ ፍፃሜ ኣየምፅእን እዩ። እቲ ዝኣመንኩምሞ ርግፀኛ ከይኮንኩምሞ ኣይከውንን እዩ። እቲ ዝኣመንኩምሞ ከይሓሰብኩም ርድኢቱ ከይረኸብኩም ኣይከውንን እዩ። እቲ ዝሓሰብኩምሞ እቲ ዝኣመንኩምሞ ብዛዕባኡ ከይተዛረብኩምሉ መወዳእታ ኣይረክብን እዩ። ስለዚ በዚ ነገር እስክ ንጸሊ ሃለለውያ። ጐይታ ጽሊ ኣለኹ ብኢየሱስ ክርስቶስ ሕያው ስም ንዘይ ምእማንና ሎም መዓልቲ ደግፈና። ንስኻ ኩሉ ኢኻ ትኽእል። ኣብ ቅድሜኻ ትኽእል እንተኾንካ ኢልና ዝተመላለስናዮ ዘመን ይኣኽለና። ንስኻ ኩሉ ኢኻ ትኽእል። ኣብ ዝሞተ ነገርና ትኽእል። ኣብ ተወደአ ነገርና ትኽእል። ኣብ ዝተጸንቀቐ ነገርና ትኽእል። ኣብ ዝነጸፈ ነገር ትኽእል። ኣብቲ ዘይከኣል ትኽእል ኢኻ ብስም ኢየሱስ ክርስቶስ። እዚ ኸኣልነትካ ሎሚ ኣብ ህይወትና ክሕተም እጽሊ ኣለኹ። ሎሚታ ተስፋ ዝቆረፀት ነፍሲ ህይወት ትምላ። ሎሚታ ጸልመታ ብርሃን ትርከብ ብስም ኢየሱስ ክርስቶስ እጽሊ ኣለኹ። ካብ ቃልካ ዝተላዕለ እግዚኣብሔር ኣምላኸ ኣርዑት ምስባር ይኹን፣ እምነት ይኹን፣ ሓይሊ ይኹን፣ ትንሣኤ ይኹነሉ ህዝብኻ ብስም ኢየሱስ ክርስቶስ። ናብቲ ዘፍርሖ ምምላስ ይኹነሉ። ናብቲ በረኽቲ ጸላቱ ምድያብ ይኹነሉ። ንቕድሚኡ ምኻድ ይኹነሉ። ምስትውዓል ናይ ነገራት ይኹነሉ። ምርዳእ ይኹነሉ። ሓሳብ ናይቲ ዝኸውን ምርዳእ ይኹነልና ብስም ኢየሱስ ክርስቶስ። ካብ እምነት ናብ እምነት ምኻድ ይኹነልና። ካብ እምነት ናብ እምነት ምኻድ ይኹነልና። ካብ ሓይሊ ናብ ሓይሊ ምስጋር ይኹነሉ ህዝብኻ። ንዘይ ምእማንና ይኣክል እግዚኣብሔር፣ ዘይኣምናካ ዘመን ይኣክል። ሕጂ ግና ክንውከለካ፣ ሕጂ ኸዓ ክንወድቀካ፣ እሙን ኢኻ ክንብለካ። ሃሌሉያ። እስኻ ኣይትድርብን ኢኻ፣ እስኻ ኣይትሓድግን ኢኻ፣
ንስኻ ኣይትጥንጥነን ኢኻ ክንውከለካ ብምሉእ ልብና ቃልካ ክንኣምኖ ከም ሰብ ተሰሎንቄ ክንኣምኖ ምስ ተቐበልዎ ምስ ኣመንዎ ኣብኦም ከም ዝዓየየ ሎሚ ንቓልካ ብምሉእ ፍቓድና ንቕበሎ ኣለና ንኣምኖ ኣሎና ቃልካ ኣባና ይዕየ ተፈጻምነት ይርከብ ብስም ኢየሱስ ክርስቶስ ብማእከል ህዝብኻ ትሓልፍ ግዲ ይኾንካ ጸሎት ህዝብኻ ክትመልስ ግዲ ይኾንካ ህዝብኻ ሓይሉ ክትሕድሶ ግዲ ይኾንካ ሎም መዓልቲ ብህዝብኻ እናሓለፍካ ሓይሊ ምምላእ ይኾነሉ ተስፋ ምምላእ ይኾነሉ በረኽቱ ምውፃእ ይኾነሉ ክሳ ጸላእቱ ምርጋጽ ይኾነሉ ሓፍ ምባል ይኾነሉ ብራኸ ዘመን ይምፅኣሉ ዝርጋሒ ይምፅኣሉ ምዕዋት ይኾነሉ ነገራት ምክንዋን ይኾነሉ ይጣሓስ ህዝብኻ ይውረስ ህዝብኻ ይደይብ ጸላእቱ ይውረስ በረኽቲ ጸላእቱ ይውረስ ክሳ ጸላእቱ ይውረስ ዝርጋሒ ሃቦም ናብዚ ኸተማ እዚ ብስም ኢየሱስ ክርስቶስ ጸልይ ኣለኹም ካብ ድኻም ናይ እምነት ኣውፅኣና ካብ ምውልዋል ኣውፅኣና ካብ ምጥርጣር ኣውፅኣና ንዓኻ ምጥርጣር ትዝዓበየ ሓጢኣት እዩ እሞ ኣንታ ኩሉ ኸኣሊ ብኸኣልነትካ ክንድግፈካ ርዳኣና በቲ ኩሉ ኸኣልነትካ ክንኣምነካ ርዳኣና ሃሌሉያ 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 እቲ ሓያል ኣሎ ምሳይ ኣሎ ምሳይ ኣሎ ምሳይ እስክበልዎ ዝቓል እዚ እቲ ሓያል ኣሎ ምሳይ ኣሎ ምሳይ ኣሎ ምሳይ ረበልዎ እቲ ሓያል ኣሎ ምሳይ ኣሎ ምሳይ ኣሎ ምሳይ ተዋጋኢ እስክበልዎ ተዋጋኢ ኣሎ ምሳይ ኣሎ ምሳይ ኣሎ እቲ ብርቱዕ እቲ ብርቱዕ ኣሎ ምሳይ ርእስኻ ዘድኖ የለን ህዝቢ ኣምላኽ እቲ ብርቱዕ ምሳኻ እቲ ጀግና ምሳኻ እቲ ሓያል ምሳኻ እቲ ብርቱዕ ወ እቲ ብርቱዕ ኣሎ ምሳይ ኣሎ ምሳይ ተዋጋ እስክበልዎ ትዋጋዬ ኣሎ ምሳይ ኣሎ ምሳይ ተወኪለዮ ዘይሕፍረን ተጸጊዐዮ ኣይጠለመን ተወኪለዮ ኣይሕፍረን ተጸጊዐዮ ኣይጠለመን ኣይጠለመን ኣይሓደገን ኣይገደፈን ሃለሉ ብኣምላኽ ልብኹም ገጥ ይበል እግዚኣብሔር ነቲ ዝፈለጦ ህዝቢ ኣይሓድጎን ኩነታትኩም እንታይ ይመስል ኩነታትኩም ንንዓኹም ኣይምስክረልኩምን እዩ እቲ ብዛዕባኹም እተዘርበ ንሱ ዩ ሓቂ ኩነታትኩም እንታይ ይመስሉ ካብኦም ተስፋ ኣይትጸበዩ እቲ ብዛዕባኹም ዝግደስ እግዚኣብሔር ተዛረቦ ግን ንሱ ዩ ሓቂ ኣነ ንስኻትኩምን እቲ ሰማይ ዝብለና እምበር እቲ ኣብ ዙርያና ዝኸበበናን እቲ ኣብ ኩነታትና ዘለናዮ ብዛዕባና ይዛረብን እዩ ሰማይ ከም ዝበሎ የ ስክበሎ ኣምላኽ ከም ዝበለኒ የ በሎ ሃሌሉያ እግዚኣብሔር ይባረኩም ተባረኹ ኣዝየ ዝፈትወኩም ስለዝነበረና ግዜ ንኣምላኽ የመስግኖ ኩሉ ክብሪ ንኣምላኽ ይኹን ይተባ